No, no.
ምስጋናን ወልድ ምስጋናን መንፈስ ቅዱስ ይሁን ሎሜን ኩሉ ሰዓት ዘላለም ዓለም አሜን አሜን። ይሁን ይሁንና
ጎይታ ንዓኻ ኩሉ ንዝፈጠርካ ንዘይትረአ ኣምላኽ ብኩሉ እንትናና ነምልኸካ ኣሎና ንኩሉ ጥበብ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣሎና በዓል ብዙ ምሕረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ ዝተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘየቋረፅ ምስጋናን ብኣሒሉ ሰራዊት መላእክትን እትምስገን ኢኻ ብኢድ ዘይተፈጠርካ ሕዋእ ዝፈጠርካ ንጹህን ቅዱስን ዘይትምርመር ኢኻ ዘይጠፍእ ብርሃኑና ተስፋኻና ንዓኻ ምስጋናን ክብርን ቅድስናን ነቕርባ ኣሎና ጎይታ ንሕና ባሮትካ ንጹህ ምስጋና ንውፈሎና ህዝብኻ ንዓኻ ይመስግኑ ምሮን ነዝፈጠረ መዝገብ ፀብረዳይ መንፈስ ቅዱስ ብምሃብ ዘህብቲ መምህር ቅዱሳንን መሰረተ ዓለም ዝኾንካ ጸሎተ ንጹሃን ትቕበል ወልድ ዋህድ ንዓኻ ነመስግና ኣሎና ቀዳማይ በኹሪ ናይ ኣብ ቃል ነዞም እንጽዋዓካ ንዓና ንኩሉ ዝኸውናትካ ጸጋ ዝሃብካና ንስኻ ኢኻ ነብሩ ዘየብሉ ንጹህ ኣቦ ጻፀን ቁንቁንን ዘየባላቸው ሃብቲ ዘለዎ ነቶም ብንጹህ ዝኣምኑኻ ትህብ ንመላእክቲ ከመስግንዎ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ህላዊና ብርሃን ኢኻ ነታ ኣባና ዝነበረ መዝገብ ጸልመት ኣድሒካ ብፍቓር ኣቦሃ ኣብርሃካልና ካብ መዓሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውጻእካና ብመስቀልካ ናብ ተብሰመ ዘሎ ኣቦሃ ቐረብካና ብወንጌል መራሕካና ብነቢያት እውን ኣዘዝካና ኣምላኽ ባዕልኻ ኢኻ ዘቕረብካ ስለዚ ወጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይምቁራጽ ኩሉ ሰዓኻ ነመስግንን ብርሃን ሃበና ህዝቡ እውን ንዓኻ ይውድስ ኣለዉ لسلك زنت سبحانه زمافنا زم زلمك زكز العالم يسوع ولا እግዚአብሔር ዘመልተ ኩሉ ምስላ ኩሉ ፍጥረ ይሴብሖ ከበራዶ ረሃጡ ኩሉ ነፍሲ ይፈርሁ ኩሉ ነፍሳት ጻድቃን በከይጽዮ ዛንካ እምኔና ማይበላቱ ወይዛተ መናፍሱ ወዘኮከነ መርሰይ ወጥ ሙስና ወዘኮከነ መጋየዘት ዘወቱ ተስፋ መድኃኒት ዘለዓለም ባህር ለይት መነደው ብታደን ወለ ለበዶ ጸጋት ትፈወስ ወለ ለማወቅ ጽናን ዘምስል የሞት የሉ ዘማይሰረሞት ፈታነ ዘለምችናን ወለ ለዋና ዘን ወለ ለጻመው መስቆሉ ይባል ዘኩሎ ይባል ዘኩሎ ማልተ ይሜት ዋሰሰል ምንን ለበቱ ተወከነ ዘነቢያት ወራታ አይወትከ ወሁ ሻክን ወደ ስግጂ ወንሲ ባካ ከመለቢ ወነበከና አይሩ ማህደር ወንደ ነገብር ፈቃድካ ሀበነ ነሩ በተዛዝቆ ኩሎ ጊዜ መረጥካ ሐውፅ ንእሳና ቢያነ መኮኖ ህዝብነ ላው መሪኦቶስ መዚአከ መንግስት ብሩክ ጊዜ አምላክና ስብሃት ለአብ ወወልድ ወመንፈስ ቅዱስ ለአብ ቅድመ ዓለም ይእዜኒ ወዘልፈን ወለትውለትውልን ዘያልቅ ለዓለም ዓለም ዘእግዚአብሔር ይሃሉ ምስሌክሙ መንፈስ
هلنا لبك ዘበሰማያት ውስተ እግዚአብሔር ኣብ ወሃቤ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዕንቀፊ ጸልማ ዘውፃእኻና ዘይርከብ ብርሃን ከኣጸጎኻና ነቶም በኣኻ እናኣምን ካብ ማእሰር ተፈቲሕኻ ብእምነት ከለልካና ኩሉ ሳዕ ካብ ባረቱ ዘይርሕቕ ምስኣቶም ዝነብር ነቶም ብምፍራህን ብመንዓደን ዝልምንዎ ነፍሲ ዘይጸንን ቅድመ ሓሳብ ኩሉ ዝፈልጥ ቅድሚ ሕልና ኸዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ዝህበና ብዘይት ምጥርጣር ክንጽውዖ ከሎና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋናን ማህልየትን ሰማዕ እዩ ኦጐይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባረኽ ኣሎና በኣኻ ድማ ክንጸንዕ ብእምነት ዘይቋረጽ ቃል ሃበና ኦጐይታ ንሕና ባሮትካ ነመስግነካ ኣሎና ንሞ ዘለፎን ጸልማን ሰቐየ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሳዕ ለቅዱሳን ዘብርህ ፀሓይ እዩ ውዱ ፍታው ንኹሉ ስልማት ዓለም ዝፈጠረ እዩ ሰብ ለመድሓን ተወሊድካ ንኹሉ ተገለጽካ ነብሲ ዝመለስካ እየንስኻ ኢኻ ንኹሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ያንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና We offer this threefold holy glory unto you, who have given us your unchangeable faith, enabling us
To break the bonds of death, you created the upright mind of those who believe in you, that they may be called gods among the men. You have granted us to tread down all the powers of the enemy through the Spirit, so that we may lose that which could not be loosed. You have made effectual for us love towards your Father, and made reconciliation between us and him. O Lord, hear those who petition you. O Lord, let us not who petition you fail into sin, but vindicate us against our enemy, our accusers. Grant us continuous prayer, we may be kept from being swallowed up by the enemy. O eternal King, hear, comfort the widows, accept the orphans, purify the unclean through your mercy, grant wisdom to the foolish, restore the lost, save the prisoners, and be a refuge to all of us. For yours is the blessed kingdom of our God. ولكلنا كن سوى اسم لك እግዚኦ አምላክነ መንግስት በሮ ለእግዚአብሔር ያሃሎ ምስልክሙ ምስለ አልኩት ለአምላክ ረቶ O immortal Father, Savior of our souls, the foundation of wisdom, the keeper of our hearts, you have granted light to our inner eyes and covered us with your knowledge against the darkness of our mind. By the cross of your only begotten Son, you have saved the first man who was given to destruction, and renewed him by the immortal thing. Iniquity is vanished by your command, and you made redemption through the death of your Son. Even he searched for the lost one. ኦ ጎይታን ውድሰካሎና ሊቃነ መላእክቲ ብዘይቋረፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጎይታ ዘኣጋእዝቲ ብኣኩደትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እውእ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣሩታት እያ ሓራ ዘውፃእና ወድኻን ፍቁርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና በረትካ ንውድሰካ ኣሎና። ኦ ወሃብ ህይወት ጎይታና ኻ ከም ማዕሙቕ ልብና ንሳለሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታ ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም
ዓርኪ ምእመናን ንጻድቃን ዝምስክረሎም ንንጹሓን ምሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዛኒ ንዘኽታማት ዘይኣሊ ነታ ምዕራብ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ ኦ ጎይታ ከይዕረፍና ኩሉ ሳዕ ንዓኻ እናወደስና ብእኡ ኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቁር ወድኻን ጎይታና ኢየሱስ ክርስቶስ ብእኡ ምስጋናን ጽንዓትን ዘለካን ዘለዓለመ ዓለም አሜን። አሜን አሜን ይበሉ መላእክተ ሰማይ በኪዳነ ቃሉ ስንዛር ቃሉ በአጽረ ወንጌል ይሐልወና ቅዱስ እግዚአብሔር አምላክና ማሌትና ዝማሬና ምስጋናና ተቀበለና በዓልና ናይ ሰላምና ናይ ፍቅርና ናይ ጸጋና ናይ ረድኤትና ክብረና ንልምነካሎና አምላክና ኢየሱስ ክርስቶስ ሃገርና ንቤተ ክርስቲያንና ንህዝብና ንኩሉ ዓለም ሰላምካ ረድኤትካ ክትረኸልና ቅዱስ እንኳን ጽዋዓሎና አቡነ ዘበሰማያት ምድሪ ይኹን ዕለት እንጀራና ለማህበል መንግስት ኃይልን ክብርን ዘላለም ናትካ እዩ እግዝእትነ ማርያም ብናይ ቅዱስ ገብርኤል መልአክ ሰላም ምናኸ ድንግልኺ ምስጋኹ እውን ድንግልኺ ያደ እግዚአብሔር ጸባኦት ቤተ ሰራዊት ሰላም ለካ ኣለኹ ንስኻ በለስተባረክኺ ረኸርሶ እውን ብሩኽ እዩ ኦም ተጸጋ እግዚአብሔር ምሳኺ ኦ ፍሥሕት ደስ ይበልኪ ኃጢአትና ከሓድገልና ናፍቅር ወድኽና ብኢየሱስ ክርስቶስ ምንታና ምሕረት ለምንልና ቤተናን አምላክናን መድኃኒናን ኢየሱስ ክርስቶስ ከነጋጋነት ሓዳጋ ኃጢአትን ደምሳሳ በሳን ወሃበ ጸጋን መፍከርን ንስሓን ቦታትና ሐዋርያት ስልጣን ዝሃቦም ብንጹዶም ኃጢአት ዓለም ዝደምሰሰ ፍልጠት ይኹን ብዘይፍልጠት ካብ ንጽነትኩም ክሳብ ሕጂ ዝገበርኩም ኃጢአት ይሕደጋልኩም አቦታት ካህናት አሕዋተይ ዲያቆናት አገልገልቲ ሰውእትና ንስን ካብ ኃጢአት ርትሓት ንጹሓትን ኩኑ መንግሥተ ሰማያት ንምውራስ ድልዋት ይግበረንን ይግበርኩምን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ زعل في معرنا وزي مسك من كما ونبل بنت اجزتنا مريم እግዝእትነ ማርያም Yeah, I know. Really. ቦና በቃ ተመስገን Shit. Father Ephraim. عندهم مو انتو كبا نقطة أقول حرة مطمطم يفتحوا في لازم أوركم صلي قلت أنا هسه انتهي من ولدي بما طرح كوينا هوي معري هوي دينك فقيم لهم رسولتي اوكي ثانك يو زودتي مصحف كحزلم انا صوت ما قريتش بزيوم زعصوا مثلا انه
يا أخي هذا شقاء. I don't like it. No. No? Yes. Come here. أبي أخبر عن. صان. ولا بزدت ولا صادر. Morning Saturday. نفع. Good Saturday. How are you? Mhm. صباحي. إني وديت قدسها. رئيس ودي. نعم أنا سيف. يوني. ስማ ወልድ ቅዱስ አሐዱ አምላክ ወልድ ቅዱስ አሐዱ አምላክ አሜን። እግዚአብሔር آمين. سيدنا بركونا سيدنا قدس المستوى. كيرنا لا. صادقنا لا. استنى لا. يوني البسبل قطف المفروض. سيارة سلام داخل. صبوا قرمة. صبوسي. صبوا ثاني. نتي تقرينيا ولا نت صبا وبزح سرب نيرو عندي جميل بمعرضين انت دحن باشي كميل لهم دحن لهم كميل لهم تانا እግዚአብሔር መስገን دحنينا الرح مصحف كذا انت نو دحن كل انت دحن انا خايس دحن كل هذا باش قومنا دحن كذا نو وا هو أنا قارن لكم إن نعود متسي كل حدا أنا بحصل لهم كل حدا وشيء كل حدا عنده عندي اللي الآن بسم الله الرحمن روح زيارة زال الله نوى ركول هذا كريستوس مرحب نوى ونس قدس يا في رسم الكتاب
Yeah, بتعمي بتعمي فتح يكون صوتنا نستنا قلقل تغا كلهم بسمهم بقى المنفس قدوس فتحات نصا زوصن يخونوا حاتن بدالن بزخونكو بقى يبقى فا قلقاليغا بفلتاتن بزي فلتاتن تبدلوا وقويتان نزما قلقل تغا بوتاتي نحواتي نحاتي نحلوا ومن تمحسنوا من كموغا حاتن بدالن زخونكو ناينا قلقاليغا دخمتي ريخا فتحاني بقى سلوس قدوس آبن ولد منفس قدوسن كمون بقى يبقى حاتن بدالن زخونكو قلقاليغا فتحات كل حاتياتهم حدا قال لهم وእግዚአብሔር አምላኽና ይቕረብ ሃሊ መዓትካ ዝረሓቐ ምሕረትካ ዝበዝሐ ጻድቕና ዓይና ኣገልጋሊኻ ሓጢኣተይ ስረይ የለይን ኩሎም ሰብኡትን ኣንስትን ኣገልግል ትኸውን ካብ ኩሉ ኣበሳን መርገምን ኣድሕኖም ኦ ጎይታ ብቓልና ይኹን ብግብርና ይኹን ብሕሊናና ይኹን እግዚኣብሔር ኣምላኽና ንዓኻ እንተበደልናካ ንስኻ ለዋም ፍቅር ሰብኒኻ ሙሕደገልና ስረየልና ኣናሕስየልና ይቕረቡን በለልና ኦ ጎይታ ፍትሓትን ነፃ ዝወፁን ግበረና ንኩሉ ህዝብኻን ፍትሓዮም ንዓይን ሓጥኣን ኣገልጋሊኻ እውን ፍትሓኒ ونخبر ربنا رسالك أباسات قدوس أنطونيوس ذكر لنا نبصان أباسات أبا مكاريس نباسينونا ذكر لنا وأملخنا نبز عمتات النبوح زمانات نبزرك بسلام حلولنا وقويتان هاجرنا يرتراف ومن زان نبر الله هاجر أمريكا ذكر بزرك بسلام حلوا سيران صلاتان قلت فيك أهدا الله وقويتان ديك أنا أباسات النبي سق أباسات النقصاوس النياكونات أنا قنستة مزمران ناقلن من كوسات ردا أنت وارن نزيبلن زغتماتن صوبتن عرستن عرقوتن هصاناتن ذكرن كل ما بزا قدس بيت ክርስቲያን ቆይመኑ ዘሎ ህዝብ ኻውን በእምነት ክርስቶስ አጽናዮም ኦ ጎይታ በቀነተ ሃይማኖት ጸኒዖም ዝሞቱ አቦታትና ናሕዋትና ናሓትና ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ አበሳን መርገምን ካብ ኩሉ ጌጋን ካብ ኩሉ ክሕደትን ካብ ኩሉ በሓሶትን መሓለን ካብ ኩሉ ምውጋዝን ብክሕደትን ምርክሰትን ምስ ክሓድትን ለወጥ ሃይማኖትን ምስ አረማውያንን ካብ ምጽንባር አድሕነና ኦ ጎይታ ካብ ኩሉ ዝፈታተነና ግብርታት ሰይጣን ክሳዕ ዘላለም ፈጺምና ምንት ክንራቅጥ ጥበብን ሓይልን ልብን ምስትውዓልን ኣይምሮን ሃበና ኦ ጎይታ ፈቃድካ ንልየትካን ኩሉ ሰዓት ክንፍጽም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጸሓፈልና ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ቦ ዘለካ ሎምን ኩሉ ሰዓን ዘላለም ዓለም አሜን ወጥና አብሪ ይሁን እትኩም ታጻዳ አበይ ዘለት كابيهم تنصوت هستي روسيا كتجهم وطبل مصوت كلا واحد ወልድ መንፈስ ቅዱስ አሐዱ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት እዚ ዘጸለላን ዘቀደሰላን ዝዓለ እዚኣ ክንደይ ተፈርያ እዛ ሰዓት እዚኣ ክንደይ ተመስደመምያ ሰላም እግዚአብሔር ምሳይን ወኒቆዲሞስ وسماء سم كل هللويا الأبرهام بك وكذ أسرك وسماء هم كل
ፀሐየ አራይ መስቀል አብርሃም በከዋክብት አሰርገወ ሃሌሉያ ኢየሱስ አንቲ ወሶበ ወርቅ ንጹሕ ወረደ ኩሎ አለ እስኩ ገጸ ከገጽ እዚያ ካሃሰስ እግዚኦ ወጉይታ ገጽ ካደለኹ ናትካ ገጽ ደለለኹም ገጽካ ካበይ ኣይትምለስ ተቆጢዕካ ድማ ካብ ባሪኻ ኣይትፍለ ረዳይ ይኹነኒ ኣይትግደፈኒ ኣምላኺን መድሓኒን ካብ መሸለል ኣይትበለኒ አውሎጊዮስ ጌርዮስ ኢየሱስ ክርስቶስ ወልደ እግዚአብሔር ያው አጊዮስ ማንጦን ፋንማ ማንጦን አላቲኑን በአማን አሜን ክርስቶስ አምላኽና እዚ ሕብስ እዚ ንስርየት ሓጢኣት ህዝብኻ ምን ትኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ ቅድስ ብመንፈስካ ኣጽንዕ እዚ ሕብስ እዚ ንስርየት ሓጢኣት ህዝብኻ ይኹን ኢየሱስ ክርስቶስ ሊቀ ካህናት ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብሲ ምፍታን ብሽቶን ከም ዝገነዙኻ እሞ ከም ሰመርካሎም ከምኡ ድማ ስመረልና ኣብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ምስጋና ዝዕብየ እዚ ይቅበሉ ይኹን ኃይልን በረከትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና ኣብ በረኻ ቁርባና ኣቢሉ ዝተቐበልካ ንነጉና ውሽጢ መርከብና ኣብርሃም ኣብ ርስን ባን ኤልያስ ኣብ እምባ ቅርሜሎስ ንዳዊት ኣብ ኣውደ ኦርና ኢያቡሳዊ ኣብ ቤት ንዳዊት ኣብ ኣውደ ኦርና ኢያቡሳዊ ኣብ ቤት መቅደስ 2 ሳንቲም ካብ መበለስ ዝተቐበልካ ከምኡ ንቅዱስ ስምካ ዘቕረቡ نودسم كذا قرباني حتى باريخ مبام قربان تقبل بجحاتي يكون بز عالم زين بز مصن سنة واقف ده يلو من كل ساعة نزل عالم عالم وزيعتني واستبير هو يعدرني وعبما يرفت عطدني ميت على نفسي ومرهاني في نظرة سلوان تسمزيعه أماني هوركم عايكال صلالو تموتي فرو لكو يسمع أنت مثلي بترك وكسلامك أما أنتو قاسس عني وسراك ما أدبكني بانصاريهم اللي ساكيوني وعصارك بكبرزيه سواكن نيسونو ياروي مهراتك يترون بكلو ما أولهيوتي كما تعنبرني ببيت ولنا واحد سبات لاب سبات لور سبات منفس قدوس العالم والعالم عالم ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላ ምስ ፀውዑኻና መርዓ ዝኸድካ ምዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዘቐረበ ወይኒ ከምኡ ግበሮ ሕጂ እውን ባርኮ አንፀሃዮ እውን ኩሉ ሳዕ ንሂወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንሂወትን ንመድሓኒትን ስርየት ሓጢኣትን ንልቡናን ፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሳዕ ንዘላለም ዓለም ሓቂ ሰብ ዝኾንካ ኣምላክ ኣብ ክቡር ደምካ ንሰትዩ ንጽህን ጥዑምን በረኸትን ይኹን እግዚአብሔር አብ አሐዜ ኩሉ ዓለም አምላክነ ቡሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ቡሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ ቡሩክ እግዚአብሔር አብ አሐዜ ኩሉ ዓለም አምላክነ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ ስብሐት ወክብር
ይደሉ ለስሉስ ቅዱስ አብ ወልድ ወመንፈስ ቅዱስ ሪ ኩሎ ጊዜ ይዜኒ ወዘልፈኒ ወለዓለመ ዓለም ቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዘለመንካዮ ኩሉ ይስማዕኻ ናይቲ በኹሪ ክርስቶስ ካህና ዝኾነ ነምልከ ጸዲቅ አሮንን ዘካርያስን መስዋዕት ከም ዝተቐበለ መስዋዕትኻን ቁርባንካን ይቀበለልካ። ደሴ መላእክት ይግበረልና እግዚአብሔር አምላኽና አቡነ ዘበሰማያት ዘከረኒ ወአቡየ ቀሲስ በጸሎትከ ቅድስ እግዚአብሔር ንኽህነትካ ይሓልዋ መስዋዕትኻን ቁርባንካን እውን ብብሩ ገጽ ይቀበለልካ። ወጎይታ ክተድህነኒ ትድሕነኒ ስመር መንፈስ ቅዱስ ኩልክሙ
ምህረቱ ለዕሌነ ለአብ ወወልድ ወመንፈስ እግዚኦ ለኩል ሌለና ስንያን ዝገበረ መሓር እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ስለዝሰወረናን ዝረዳእናን ዝሓለወናን ዘቕረበናን ዝተቐበለናን ዝተማዕቆበናን ዘጽናዓናን ክሳዛ ሰዓት እዚያውን ዘብፅሓናን ነመስግነሎና እምበር በዛ ቅድስቲ ዕለት እዚያን ብኩሉ ዘመን ህይወትናን ብፍጹም ብኩሉ ሰላም እንትሕልወና ኩሉ ንዝሕዝ እግዚአብሔር አምላኽና ንለምኖ ኩሉ እግዚአብሔር አምላክን ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ስለዝሰወርካናን ዝረዳኻናን ዝሓለኻናን ናባኻ እውን ስለዘቕረብካናን ዝተቐበልካናን ስለዘዕቆብካናን ዘጽናዕካናን ክሳዛ ሰዓት እዚኣ እውን ስለዘብፃሕኻናን ነመስግነካ ኣሎና
ለጸሎት ሰላም ለኩልክሙ ከም በሓዱሽ ኩሉ ነዝሕዝ እግዚአብሔር ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምንትቶም ወባእን መስዋእትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡእን ጉህድን ዘቕርቡ ክህቡና ደለዩ ዝህብዎ ንዘይብሎም ድልየቶም ኣብ መንግሥተ ሰማያት ይቀበለሎም ንኩሉ ግብረ በረከት ዘለኩሉ ግብረ በረከት ስልጣን ወቱ እግዚአብሔር አምላክ وأنت لا أبوي كما مولاو وتوكل مبون ጎይታ ወመምህረ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃልና ምሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነገርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምንን ንምሕፀንን ኣሎና ወምፍቅሪ ሰብ ኣብዚ ናትካ መንፈሳዊ ታቦ ዘንበርናዮ ናብዚ ሕብስቲ ዝን ናብዚ ጽዋ እዝን ገጽካ ኣርኢ ነዚ ሕብስቲ እዚ እውን ባርኮም ነዚ ጽዋ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ሕብስቲ እዚ ንጹህ ስጋኻ ከምውን ለውጦ ኣብዚ ጽዋ እዚ ዝተቐድሐ ወይኑ እውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሮግን ፈውስን ይኹን ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረን ምሕወይም ዝኾነ መንፈስ ቅዱስ ሎምን ኩሉ ሰዓት ንዘለኣለመ ዓለም በምሳሌተ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብዚ ብሩኽ ጻሕሊ እዚ ኣንቢርና ኣለና ንእዳወይ እውን ስጋኻ ምዝገነዙ ከማይዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓት ንዘለኣለመ ዓለም
ونسبح ናይ ኑዛዜ ጸሎት ወጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ኸባና ናይ ሓጢኣትና ማእሰርትን ዝበተካ ቅዱሳን ንዝኾኑ ደቀ መዛሙርትኻን ንጹሃን ንዝኾኑ ኣገልገልትኻን ሃዋርያት ኡፊልካ መንፈስ ቅዱስ ዘሕደርካሎ መንፈስ ቅዱስ እውን ተቐበሉ ንዝሓደክምሎም ሓጢኣቶም ክሕደገሎም እዩ ንዘይሓደክምሎም ግና ሓጢኣቶም ኣይክሕደገሎምን እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተስርዩ ኩሉ ማእሰርቲ ዓመፃ ክፈትሑን ከኣስሩን ኦ ጎይታ ንስኻ ስልጣነ ክህነት ሂብካ ኢኻ ሕጂ ከዓ ኦ መፍቀረ ሰብካ ምሕረትካ ንልምንን ንደልን ኣሎና ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣሕዋተይን ኣሓተይን ምእንታይ ምእንቲ ድኹም ዝኾንኩ ኣገልጋሊ ኢኻ እውን ኣብ ቅድሚ መሰዊኢኻ ርእሶም ሃኒኖም ንዘለዉ ኩሎም ምእመናትን ንልምነካ ኣሎና መገዲ ምሕረትካ ፀረገልና ኩሉ ማእሰርቲ ሓጢኣትና ቁረፀልና ወጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሩ ኮነ ብምዝራብ ወይ ከዓ ፍልጠት ብምስኣን ንዓኻ እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ወልዋህ መፍቀረ ሰብ ጎይታ ኩሉ ፍጥረት ናይ ሓጢኣትና ስረት ሃበና ባርኸና ቀድሰና ናፃ ገበረና ንኩሉ ህዝብኻ እውን ፍትሓዮም ፍርሃት ስምካ ምልኣና ቅዱስ ፍቓድካ ምፍጻም ኣጽንዓና ወለዋህ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቐርብ ኣሎና ሰማያዊ ምስ ዝኾነ ሄር ኣቦኻን ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም አሜን። ወጎይታ ምሕረት ከቅረብ አሜን። ወጎይታ ምሕረት ከቅረብ አሜን። ወጎይታ ምሕረት ከቅረብ አሜን። ወጎይታ ምሕረት ከቅረብ አሜን። ወጎይታ ምሕረት ከቅረበልና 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 አሜን። ወጎይታ ምሕረት
አሜን። ወጎይታ ምሕረት ከቅርብ ኣሮንን ሳሙኤልን ዘካርያስን ከም ዝተመርቃ ከምኡ እውን ነዚ ንጹሕ ዕጣን እዚ ንሕርገት ሓጢኣተይ መዓዛ ከም ዘለዎ ጥዑም ጨናን ካባይ ተቐበል ናይ ኩሉ ህዝብኻ በደሉና ናሕሲ ንስኻ ብሩኽ ኢኻ እሞ ንዓኻ ምስጋና ይግባእ ምስ ሓደ ወድኻ ምስ ምሕዊ መንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ እዚ ንጹሕ ዕጣን እዝን እዚ መብራህቲ እዝን እዚ መስዋዕት እዝን እዚ ጸሎት እዝን ተቐበል እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ እዚ ንጹሕ ዕጣን እዝን እዚ መብራህቲ እዝን እዚ መስዋዕት እዝን እዚ ጸሎት እዝን ተቐበል እግዚአብሔር አብ እግዚአብሔር ወልድ እግዚአብሔር መንፈስ ቅዱስ እዚ ንጹሕ ዕጣን እዝን እዚ መብራህቲ እዝን እዚ መስዋዕት እዝን እዚ ጸሎት እዝን ተቐበል አምላክ ዝወለድክ እመቤትና ማርያም እዚ ዕጣን እዚ ጸሎትናን እዚ መብራህትናን እዚ መስዋዕትናን አዕረገ ወጎይታ ንሕድገት ሓጢአተይን ጌጋይ ንሕድገት በደለ ህዝብኻን እዚ ንጹሕ ዕጣንን ቁርባንን ካባይ ተቐበል ብሩክ እግዚአብሔር አብ አዝ የኩሉ ዓለም አምላክን ወበሩክ ወልድ ዋህድ እግዚእነ ኢየሱስ ክርስቶስ ዘተወልደም ቅድስት ድንግል ማርያም ለመድኃኒተ ዚአነ መንፈስ ቅዱስ ጰራቅሊጦስ መጽንኤ ወብሩክ መንፈስ ቅዱስ ወልድ ዋህድ መንፈስ ቅዱስ ወብሩክ መንፈስ ቅዱስ ጰራቅሊጦስ መጽንኤ መንጽሔ ለኩልነ ስብሐት ወክብር ይደለ ስሉስ ቅዱስ አብ ወልድ መንፈስ ቅዱስ ይዜን ወዘልፈኒ ወለዓለመ ዓለም አብ ወልድ ቃል ለአራጊት ከርቤው ቀናት ወሰኔት እንዳልባሲ ከተወከ ጸሎት የከመጣን በቅድሜከ ዋዲያ ቅርብ ለከ ዘንተ ዕጣን ንጹሐ ለስርየተ ኃጢአት የወጅገ የዋብሳም ለኩልም ህዝብ ከስመ ወብሩክ ወምድ ስብሐተ ስሙከ ቅዱስ ስሉስ ቅዱስ ኦ አብ ወልድ መንፈስ ቅዱስ ይዜን ወዘልፈኒ ወለዓለመ ዓለም ስብሐት መላእክት ዘይብል በአርያም ሃሌሉያ ለአብ ሃሌሉያ ለወልድ ሃሌሉያ ለመንፈስ ቅዱስ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ንስግድ ለአብ ንስግድ ለወልድ ንስግድ ለመንፈስ ቅዱስ አሐዱ ሰለስቱ ወንዘ ሰለስቱ አሐዱ አምላክ ዘለዓለም ቀዳሜ ወዳሪ ዛል በከትምቶ የተፍጻሜ ዛብዮቶች ነቱ ዋያል በምግባር ወጣይ በምክር ወጽኑ በኃይሉ ዘህሉ ውስተ ኩሉ ወየሉ ምስለ ኩሉ ሀድሉ ምስለ ነግዚኦ በዛቲ ሰዓት ወቁም ማይከሌነ ዋንጻ አለባቢነ ወቀደስ ነፍሰነ ወስጋነ ወመንፈስነ ወህጽበነ ኩሉ ኃጢአት ዘገበርነ በአእምሮ አብይ አእምሮ ሀበነ ነሱ በቅድሜ ከመስዋዕተ ነባቢት ወመስዋዕተ በረከትን ተታበው ውስተ ውስጣት የተመንጠላይ ተዋበ ቅዱስ ቅዱሳን ማይደረከ ዘላለም ዓለም ስለከ እግዚኦን አስተበቁአከ ከመ ተዘከራ ለቅድስት ቤተ ክርስቲያን ሐዋርያትን ታሎትም ጽንፈ እስከ አጽናፈ ዓለም አሜን ድማ ምጻርቃን ሕደሩ ሓላወ ከም ዘይብለና ባቅያ ኮይንከውን መንጣሉ ተኩላ ዲያብሎስ ከይበተትንና ካባና ዝተፈልዩ መናፍቃን ኣብ ክንዱ ርሩሕ ሓላው ያብ መንበሩ አንበረልና አሜን ግሬለሶን ጎር በቃደግ ቅድስት ውፅኢተ ወረስዮም ቤተ ጸሎት ወቤተ ንጽ ወቤተ በረከት ጸጎነ እግዚኦ ለነ ለአግብርቲ ከወለለ ይመጽም ድሬነ ወስከ ለዓለም መዋዕለ ጸጉ አሜን ግሬለሶን ውዚዮ ተሳለነት እግዚኦ አምላኬ ወይ ዘረው ጸለከ ወይ ገብክሉ መቀጸቀ ላይ ጸሉ ቅዱስ ወብሩክ ወስመከ ወዝብ ከሰይኩን ወብሩካነ በረከተ እልፍ አይለፋት ወተልፊት አይለፋት እንደ ይገብር ፈቃደከ በኩሉ ጊዜ ባህድ ወልድ ገዘወቱ ለከምስ ሊቦም ስለ ቅዱስ መንፈስ ስብሐት ወይ ዚ ዘን ወዘልፈኒ ወለዓለመ ዓለም ከርቤ አታዕታ እግዚኦ ሰላም ለኩልክ
ቅዱስ እንዘ ሰለስቱ አሐዱ ቅዱስ እንዘ ሰለስቱ አሐዱ መንፈስ ቅዱስ ሰለስቱ አሐዱ ወላዲተ አምላክ
وزلفني والعالم عزيز بقال دايرق العبو زلفني والعالم نساك لك ለጸሎት እግዚኦ ወክብር ለስሉስ ቅዱስ ይላሉ አብ ወልድ ወመንፈስ ቅዱስ ቅዱስ ሁሉ ጊዜ ይዜን ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይላሉ አብ ወልድ ወመንፈስ ቅዱስ ስሉስ ሁሉ ጊዜ ይዜን ወዘልፈኒ ወለዓለመ ዓለም አሜን ወክብር ለስሉስ ቅዱስ ይላሉ ሸሎም ለአብ ወወልድ ወመንፈስ ቅዱስ አብ ወልድ ወመንፈስ ቅዱስ ሁሉ ጊዜ ይዜን ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይላሉ ይደሎም ለአብ ወወልድ ወመንፈስ ቅዱስ አብ ወልድ ወመንፈስ ቅዱስ ስሉስ ሁሉ ጊዜ ይዜን ወዘልፈኒ Everyone that loves not the Father, everyone that loves not our Lord and our Savior Jesus Christ and believes not in his birth from holy marriage of before virginity, the ark of the Holy Spirit, until his coming again, let it be anathema, as Paul said. ቀይረን ከማን ኩለን ምን ሕጁን ትጨምርለት ከርናታ አቡ ገለ زيارة تكون بس اوكي ولا غير ماتتي عقدني زولا حقوسي برو عم مسكن ما تتحكسه
አቤማን አምላክ ዝተቐመጠ ናይ እምነትና ድንኳርን ፍጻሜን ዝኾነኪ ኢየሱስ ነፈረ ምእንቲ ነቲ ደኹም ከይትሕደሩ ነቲ ካብ ኢድሓትኩም ብዝተሰኻትን ምግባር ሓገዝ ዘክርዎ መስሓትና ክትቃለሱ ዘለኹም ገና ዳግም ክሳዕ መሳስ ክትበፅሑ ኣይተቃወሙምን ነቲ ከምኡ ገይሩ ከምዝስዕብና በለ ዝምዕደብኩም ቃል በሲልኩም ወዲኩም ወደየ መብዛሕት ጎይታ ኣይትነኻ እንደገና ሕድናኻ ኣይተቐርቡ ከመይ እግዚኣብሔር ነቲ ዘኽብሮ ዘበለ ተጥዖ ነቲ ወደይ ዝፅበሎ ኩሉ ድማ ይገርም እንተቐፅዓኩምስ ከዳሓገሱ ኣምላኽ ይርየኩም ኣሎ ማለት እዩ ኣብኡ ዘይበፅሖ ውድቀት እናዋዩ ከምቶም ኩሎም መብዛሕትኡ ዘይተቐበልኩም ግና ደኻሉበት ኣይኮንኩምን ኣብ ርእሲ እዚ ዝበፅሑ ስጋውያን ኣቦታት ዝነብሩና እሞ እነኽሮም ካብ ኮንና ብሂወት ምንቲ ክንነብር ነቲ መንፈሳዊ ኣቦና እንደይ ኣዚና ክንእዘዞ ዘይግብአና ስጋውያን ኣቦታትና ግዜ ከምቲ ፅቡቅ እዩ ኢሎም ዝገመትዎ ገይሮም ይቐርፁና ኣምላኽ ግና ናይ ቅድስንኡ ተማቐልቲ ምንቲ ንከውን ኢሉ ንጥቕመና ይተፅፈና እፅዓት ዘበለ መሪር እዩ ንግዜ እውን ሓጎስ ዘስንቕ ኣይመስል እዩ ንዳሕራይ ግና ነቶም ዝሓለፉ ሰላምን ጽድቅን እዩ ዝፈርየሎም ምእንቲ እዚ ነተን ዘንጋሕጋሕ ዝበላ ለኩምን ወለል ዝበላ ኣምላኽን ኣገልግልዎን ነጋቱን ብዓተት ዝበለ መገዲ ግበሩ ሽዑ እቲ ዝሕግዝ ዘሎ መሓፉኩም ክሓቱ እምበር ኣይትዘናበልን እዩ ምስ ኩሉ ሰብ ብሰላም ንበሩ ብዘይ ቅድስና ዓለም እንኳን እግዚኣብሔር ዝርዮ ዝኮንዎ ቅዱሳት ክኮኑ ይፀዓኑ ካብ ፀጋና ሓደ እኳ ከይመፅእ ከምኡውን መሪት ብበቂሉ ከየጠንቐኩም ንብዙሓት ከዓ ከየርክስ ተጠንቀቑ ሓደ እኳ ኣመንዝራ ዝኾነ ወይ ተምኪን ሓንቲ ግዜ ትበልዕ ኢሉ ብኩሉ ዝሸጠ ኤሳው መንፈስ ዘይብሉ ሰብ ከይህሉ ተጠንቀቑ ኤሳው ፀሊሙ ነታ በረኸት ክመልስ እኳ እንተደለየ ኣይትዋህቦን ብንብዓቱን እንተደለያ ንንስሓ ዝኸውን ግዜ ቅዱስ Hebrews chapter 12, verses 2 to 17. Looking unto Jesus, the author and finisher of our faith, who for the joy that was set before him endured the cross, despising the shame, and has sat down at the right hand of the throne of God. For consider him who endured such hostility from sinners against himself, lest you become weary and discouraged in your souls. You have not yet resisted to bloodshed, striving against sin, and you have not forgotten the exhortation which speaks to you as to sons. My son, do not despise the chastening of the Lord, nor be discouraged when you are rebuked by him. For when the Lord loves, he chastens and scourges every son whom he receives. If you endure chastening, God deals with you as with sons. For what son is there whom a father does not chasten? But if you are without chastening, of which all have become partakers, then you are illegitimate and not sons. Furthermore, we have had human fathers who corrected us, and we paid them respect. Shall we not much more readily be in subjection to the Father of spirits and live? For they indeed for a few days chastened us as seemed best to them, but he for our profit, that we may be partakers of his holiness. Now no chastening seems to be joyful for the present, but painful. Nevertheless, afterward it yields the peaceable fruit of righteousness to those who have been trained by it. Therefore, strengthen the hands which hang down and feeble knees, and make straight paths for your feet, so that what is lame may not be dislocated, but rather be healed. Pursue peace with all people in holiness, without which no one will see the Lord. Looking carefully lest anyone fall short of the grace of God, lest any root of bitterness springing up cause trouble, and by this many become defiled. Lest there be any fornicator or profane person like Esau, who for one morsel of food sold his birthright. For you know that afterward, when he wanted to inherit the blessing, he was rejected, for he found no place for repentance, though he sought it diligently with tears.
May the blessing of the Father, the love of the Son, and the gift of the Holy Spirit, who descended upon the apostle in the upper room of Holy Zion, also crown us all upon us. ቅዱስ ጳውሎስ ሰናየ መልእክት ፈዋሴ ዱያን ንነሳይከ አክሊለ ሰአል ወጸልይ ነፍሳትን እንተ ስሙ ቅዱስ እግዚኦ ተሳሃለነ ምስለ መንፈስከ አምላክ ዘለዓለማዊ አምላክ ቀዳማይ ድሕርባይን መጀመርታን መወዳእታን ዘይብልካ ብብልሓቱ ዓብዪ ብግብሪ ሓያል ብምኽሪ ፈላጥ ብሓይሉ ጽኑዕ ኣብ ኩሉ እውን እትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ገዝካ ኣርየልና ኣብ ማእኸልና እውን ምሳና ንበር ልብና አንጽ ሰብነትና ቅድስ ብዘይ ፈቓድካ ብፈቓድና ዝገበርናዮ ሓጢኣት ናሕደገልና ወጎይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ድማ ኣብ ቅዱስ ኣዳራሽ ካዕረክ ብሓደ ወድኻ ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ዘለካ ምስጋናን ስልጣንን ሎምን ኩሉ ሰዓነ ዘለዓለም ዓለም ናይ ጎይታናን መድሓኒናን ኢየሱስ ክርስቶስ ሓዋርያውን ኣገልጋሊኡን ጴጥሮስ ዝተነገረ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን ዘለዓለም ኣሜን። ቀዳማይ መልእኽቲ ጴጥሮስ ምዕራፍ 3 ፍቕዲ 15 ክሳብ መፈጸምታ ብዛዕባ ሰብኣይን ሰበይትን ከምኡውን ኣተን ኣንስቲ ሰብኡትክን ተኣዘዛኦም ገለ ነቲ ቃል ኣምላኽ ዘይኣምኑ ሰብኡት እንተ ኣለዉ ድማ ከም እተኽብራኦምን ብንጽሕና ከም እትነብራን ምስ ረኣዩ ብዘረባ ዘይኮነስ ብሂወት ኣንስቶም ክምለሱ እዮም። መልክዕከን ግዳማዊ ብዝኾነ ማለት ብስርሓት ርእስን ወርቂ ብምእሳርን ብኽቡር ክዳውንትን ኣይኹን። መልክዕክንሲ እቲ ኣብ ልዕሊ ወዲ ሰብ ዘሎ ለዋህን ህዱእን ንክርስቶስ ብልብኹም ከም ጎይታ ቀድስዎ። ብዛዕባ እታ ኣባኻትኩም ዘላ ተስፋ ንዝሓተኩም ዘበለ ምላሽ መሃብ ምእንቲ ክትክእሉ ኩሉ ሳዕ ድልዋት ኩኑ። ግናኸ ብልውሃትን ብኽብርን ግበርዎ። እቶም ነቲ ብክርስቶስ ዘለኩም ሰናይ ኣካይዳኹም ዝጸርፉ በቲ ዝጸረፍዎ ምእንቲ ክሓፍሩ ንጹሕ ሕልና ይሃልኹም። ከመይ ኣምላኽ እንተ ደኣ ፈቒድዎስ ካብ ክፋ እናገበርካ ሰናይ እናገበርካ ሓሳረ መከራ ክትጸግብ ይሓይሽ። ክርስቶስ ሓንሳ ንሓዋሩ ምእንቲ ሓጢኣት ሞተ። ናብ ኣምላኽ ምእንቲ ኸቕርበና ጻድቕ ኮሎ ምእንቲ እቶም ሓጥኣን ሞተ። ብስጋ ሞተ፣ ብመንፈስ ግና ሕያው ኮነ። በዚ መንፈስ እዚ እውን ከይዱ ነቶም ኣብ ቤት ማእሰርቲ ዝነበሩ ነፍሳት ድሕነት ሰበኸሎም። እዚኣቶም ድማ ቀደም ብዘመን ኖህ እታ መርከብ ክትስራሕ ከላ እግዚኣብሔር ብትዕግስቲ እናተጸበዮም ከሎ ምእዛዝ ኣብዮምዎ እዮም። ኣብታ መርከብ ሒደት ማለት 8 ነፍሲ ብማይ ደሓና። ማይ ናይቲ ሕጂ ዘድሕነኩም ጥምቀት ምልክት እዩ። ጥምቀት ከዓ እቲ ብትንሣኤ ኢየሱስ ክርስቶስ ብንጹሕ ሕልና ናብ ኣምላኽ ዝቐርብ ጸሎት እዩ እምበር ናይ ሰብነት ርስሓት ዝሓጽብ ኣይኮነን።
ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። መላእኽትን ስልጣናትን ሓይልታትን ይግዝእዎ ኣለዉ። ኣቶም ኣሕዋተይ 1 Peter chapter 3 verse 15 to the end. But set apart the Messiah as Lord in your hearts and always be ready to give a defense to anyone who asks you for a reason for the hope that is in you. However, do this with gentleness and respect, keeping your conscience clear, so that when you are accused, those who denounce your Christian life will be put to shame. For it is better to suffer for doing good, if that should be God's will, than for doing evil. For Christ also suffered for sins once for all, the righteous for the unrighteous, that he might bring you to God, after being put to death in the fleshly realm, but made alive in the spiritual realm. In that state, he also went and made a proclamation to the spirits in prison, who in the past were disobedient, when God patiently waited in the days of Noah while an ark was being prepared. In it, a few, that is 8 people, were saved through water, baptism, which corresponds to this now saves you, not the removal of the filth of the flesh, but the pledge of a good conscience toward God, through the resurrection of Jesus Christ. Now that he has gone into heaven, he is at God's right hand with angels, authorities, and powers subjected to him. ኣቶም ኣሕዋተይ ዓለምን ፍትወቱን ኩሉ ሓላፊ እዩ። መብዚ ዓለምን ዝዓሉ ኣብ ዘሎን ኣይትፍተውዎ። ዛህዎ ሰኡላ ጸሎት ተዛሃለነ ሰላም ለኩልክም ምስለ መንፈስከ ኦ ጎይታናን ኣምላኽናን ንጹሃን ሃዋርያትካ ናይ መሲሕካ ክብሪ ወንጌል ምስጢር ዝገለጽካሎም ንስኻ ኢኻ ካብ ጸጋኻ ዝኾነት ዓብዪ ዓባይ ሃብቲ ድማ ብዘይ ስፍራ ሃብቲ ሃብካዮም ዘይምርመር ሃብቲ ምህረትካን ሃብ ጸጋኻን ምሕረትካን ክሳዕ ወሰን ዓለም ክምህሩ እውን ሰደድካዮም ንሕና እውን ጎይታናን ኣምላኽናን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ንማልደካን ኣሎና ኩሉ ግዜ ብመንገዶም ክንከይር ኣሰሮም ክንስዕብ ንዓቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ከልወና ጸጋኻ ሃበና ምንቶም ዝመስረትካያ ቅድስት ቤተ ክርስቲያንካ እውን ሓልዋ ናብ መጓሰ ምእመናንካ ናብ መጓሰ ምእመናንካ እውን ባርኽ ብጽኑዕ ሓይልኻ ዝተልካያ ነዛ ተኽሊ ወይኒ እዚኣ እውን ኣብ ዝሓያ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ምስጋናን ስልጣንን ዘለካሎምን ኩሉ ሰዓት ንዘለዓለመ ዓለም መሰረት ሕጊ ካብ ዝኾኑ ንጹሃን ሃዋርያት ዝተረኽበ እዚ ዜና ግብረ ሃዋርያት እዩ። በረከቶም በረከት ኣምላኾምን ምስ ኩልና ምስል ብፁዕ ነብሲ ብፁዕ ወቅዱስ አቡነ እንጠኒዮስ ወምስሉ ብፁዓን ሊቃነ ጳጳሳት አቡነ መቃርዮስ አቡነ ሽኖዳ ይኹን። ግብረ ሃዋርያት ምዕራፍ 4 ካብ 24 ክሳብ 31 ንሳቶም ነዚ ምስ ሰምዑ ብሓደ ልቢ ኮይኖም ድምፆም ናብ ኣምላኽ ዓው ኣቢሎም ከም ዝበሉ ወሰማይን ምድርን ባሕርን ብኣብኣተን ዘሎ ኩሉ ዝፈጠርካ ጎይታ ከምቲ ብመንፈስ ቅዱስ በኣፍ ኣቦና ዳዊት ባርያኻ ስለምንታይ ኣሕዛብ ሓረቑ ህዝብኸ ስለ ህዝብሲ ከንቱ ሓሰቡ ነገስታት ምድሪ ተላዕሉ እቶም መኳንንቲ ድማ ንእግዚአብሔር ንመሲሑን ክጻረሩ ብሓደ ተኣከቡ ዝበልካዮ እቲ ሓይልኻን ፍቃድካን ክኸውን ኩሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮዶስ ጲላጦስ ጴንጠናውን ምስ ኣሕዛብ ህዝቢ እስራኤልን ኮይኖም ነቲ ንስኻ ዝቐባእኻዮ ቅዱስ ወድኻ ኢየሱስ
ኣብዚ ከተማ እዚ ንምፅራር ተኣከቡ ሕጂ ድማ ወጎይታ ኣብ ምፍርራሆም ረአ ንኣገልገልተኻ ከዓ ቃልካ ብኩሉ ትብዓት ክዛረቡ ፍቃድካ ይኹን ብስምቲ ቅዱስ ወድኻ ኢየሱስ ክርስቶስ ሕሙማት ክሓውዩ ትእምርትን ተኣምራትን ከዓ ክፍጸም ኢድካ ዘርግሕ The Acts of the Apostles, chapter 4, verse 24 to 30. Prayer for boldness. And being let go, they went to their own compatriots and reported of the chief priests and elders had said to them. So when they heard that, they raised their voice to God with one accord and said, Lord, your God, one who made heaven and earth and the sea and all that's in them, who by the mouth of your prophet, your servant David, have said, why do the nations rage and the people plot with things? The kings of the earth look their sand, and the rulers were gathered together against the Lord and against the Christ. For truly against your holy servant, Jesus, whom you have anointed, both Herod and Pontius Pilate, with the Gentiles and the people of Israel, was gathered against together to do whatever your hand and your purpose determined before to be done. Now, Lord, look on their threats and grant your servants so that they will have boldness, they may speak your word. By stretching out your hand to heal, and the signs and wonders may be done through the name of your only begotten Son, Jesus Christ. And when they had prayed, and the place where they were gathered was shaken, and they were all filled with the Holy Spirit, and they spoke the word of God with boldness. ቃለ እግዚአብሔር በዝሐን ፈሬን ምድርውን መልአን ቅዱስ አምላክ አባዝየ ኩሉ ቅዱስ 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 አንተ ወልድ ዋህድ ዘአንተ ቃለ አብ ቅዱስ ቅዱስ አንተ መንፈስ ቅዱስ ኩላ አምላክና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጃ ክኾን በጊ ዓዳግኻ ዘውረድካሉ ጎይታ እዚ ከምኡ መስዋዕትና ንዝመኣዛ ዕጣንና ንተቐብል ኣብ ክንዲ ድማ ሓብቲ ይቕረታኻን ምሕረትካን ካብ ዝለዓለ ላእኸልና ካብ ኩሉ ፅዮ ጠና ሓጢኣትና ንስኻን ከም እንኸውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንፅናኻ ምስጋና ብኩሉ ዘመን ሂወትና ብፅድቅን ብንፅናን ብደስታን ብሓጎስን ክነገልግል ዝበቕዓና ግበረና እንስኡ ለጸሎት ሰላም ለኩልክም
ስለከ ከሆነ ሰበክ ዋጋ ከመዘከራ ለቅዱስ ቤተ ክርስቲያን ተሐዋርያትን ታሎትም ጽንፈ ወስከ ጽናት ስለ ቤተ ክርስቲያናት ቅዱስ ጉባኤን ሐዋርያ ርትዕት ባብ እግዚአብሔር ጳጳሳት ኤጲስቆጶሳት ተቀሳውሶ ዲያቆናት ወኩሎም ህዝበ ክርስቲያኑ ዛና ሃይማኖት ተባጨር ቶን ዙአብሳቲና ጲስቆጶሳት ዲያቆናት ዛና ሃይማኖት ቀደቀ ቅዱስ ውጽ የተወረስዮም ቤተ ጸሎት ቤተ ንጹሕ ቤተ በረከት ጸጎን እግዚኦ ለነ ለአክብርቴ ከወለልን ወጽም ዲረነ ወስቀላ ለመዋይ ለጸጉ ጸልዩ እንተ ማኅበረ ነጓተ ለኩል ነት እንልምነክ ክብር ዘተመላኸ ቅድስት ኩሉ ጊዜ ድንግል ዝኾንክ ወላዲተ አምላክ አደ ክርስቶስ ደስ ይበልክ ያትና ቃልና ጸሎትና ናብ ላዕለና ፍቁር ወድኻ አይረገልና አሜን ናይ ጽድቂ ብርሃን ዝኾነ ክርስቶስ አምላኽና ዘወለድክልና ደስ ይበልክ ንጽሕት ድንግል ነብሳትና ምሕረት ክገብረልና ኃጢአትና ሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልክ ሓኪምን ትደቂ ሰብ እትልምን ኃጢአትና ሓድገልና ናብ ክርስቶስ ወድኽ ለምንልና ሓቂ ንግስቲ ዝኾንክ ንጽሕት ድንግል ደስ ይበልክ ናይ ባህሪና ትምክሕቲ ዝኾንክ ደስ ይበልክ ንኣማኑኤል አምላኽና ዝወለድክልና ደስ ይበልክ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረኺ ዝኾንክ ምሕረት ገይሩ ኃጢአትና ምንቲ ሓድገልና ክዝክርና ንልምነካ ኣሎና ክርስቶስ ዘንተዓሙራን ሞተ ወኪሎ ለእለም መቃብር ወሃበ ክርስቶስ ተንሳሞ ሞተ ወኬዶ ለሞት ውስተ መቃብር ወሕይወተ ዘላለም ሙታን ሞተ ወኬሎ ለእለም መቃብር ቅዱስ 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 ካብ ቅድስት ድንግል ማርያም ዝተወልደ ወወለደ ቅዱስ እግዚአብሔር ቅዱስ ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ዕፀ መስቀል ተሰቕለ ወወይታ ቀረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተመሊሱ ዝተንሥእ ብምስጋና ናብ ሰማይ ዝዓረገ ኣብ የማነ ኣቦ ዝተቐመጠ ንሕያዋንን ንሙታንን ፍርድ ማዕደሽ ክመጽእ እዩ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩርሳዕ ንዘለዓለመ ዓለም አሜን አሜን ይሁን ይሁንልና ቅዱስ እግዚአብሔር ልያውታሰን ጸጋ ዘእግዚአብሔር ያሎ ምስልክሙ
هلنا لبك እግዚኦ አምላክነ መንግሥቱ አሜን ይበሉ መላእክተ ሰማይ በኪዳነ ቃሉ በስሉስ አካሉ በአጽረ ወንጌሉ ይሐልወልና ቅዳሴና ቅዳሴ መላእክት ተልእኮና ተልእኮ ሐዋርያት ይግበረልና መስዋዕትናውን መስዋዕት አቤልን መስዋዕት መልከጼዴቅን ዕጣነ አሮን ዘካርያስን ሳሙኤልን ዝተቀበልካ ቅዱስ እግዚአብሔር አምላኽና ዘቕረብናልካ መስዋዕትን ዕጣንን ጸሎትን ተቐበለልና ኣብ ላዕሊ ብኣርያም ዘሎ ምሕረት ካልኣኸልና ኣብ ምድሪ ዘሎ መዓት ኣቑርረልና ንሃገርና ንቤተ ክርስቲያንና ንህዝብና ንዛነብረላን ንኩሉ ዓለም ሰላምካን ረድኤትካን ለኣኸልና እዛ መዓልቲ እዚኣ ድማ በዓልና ናይ ሰላምን ናይ ፍቅርን ናይ ጸጋን ናይ ረድኤት በዓል ክትገብረልና ንልምነካ ኣሎና ኣብ ሰማያት ትነብር ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ብሰማይ ከምኡ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልናን ኣበሳናን እንደገልና ኣብ ኩሉ ክባድነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኦ እግዝእትነ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ ብሕልናኺ ድንግልኺ ብስጋኺ ድንግልኺ ኣደ እግዚአብሔር ጸባኦት ጌታ ሰራዊት ሰላም እብለካ ኣለኹ ንስኻ በነዝተባረክኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ከሐርገልና ናብ ፍቁር ወድኺ ናብ ኢየሱስ ክርስቶስ መንታና ምሕረት ለምንልና ስሉስ ቅዱስ
እሰይ ክርስቶስ ተንሥአ እሙታን ሰይጣን ሰላም ሆነ ታንስ ለኩል ኢየሱስ ክርስቶስ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኻ ይረኣዩ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኻ ኣይሰምዑን ናታትኩም ግና ዝረአየ ዓይንትኹም ዝሰምዐ አይዛንኩም ብፅዓት እዮም ዝበልካዮም ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ወንጌል ቅዱስ እግዚአብሔር አምላኽና እግዚአብሔር ካባኦ ጎይታ ካባ ካንደልዮ ክንረክብ ኣብ ግዜ ጸሎትና ልማኖናን ክንዘክሮም ዘክሩና ንዝበሉና ዘክር እግዚአብሔር አምላኽና ብሞት ንዝቐደሙና ኣይረፎም ንዝሓመሙን ብቕልጡፍ ዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒ ናይ ኩልና መተንስኡ ንስኻ ኢኻ እሞ ንዓኻ ምስጋና ክሳዕርያም ነቕርብ ኣሎና ንዘለዓለም ዓለም እግዚአብሔር ርዕሰ ንጉስ ውእቱ እምቅድመ ዓለም ወገብረ መድኃኒታ በማእከለ ምድር አንተ አጽናዕካ ለባሕር በኃይልከ እግዚአብሔር ርዕሰ ንጉስ ውእቱ
እምቅድመ ዓለም ወገብረ መድኃኒተ በማእከለ ምድር አንተ አጽናዕካ ለባሕር በኃይል ዞም ቅድመ ዓለም ወገብረ መድኃኒተ በማእከለ ምድር አጽናዕካ ለባሕር በረኸት ንኩልና ይባርከናን ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራሕን ብምቅጥቃጥን ምስ ዘገልግልዎን በብግዚኡን በብሰዓቱን ብዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለመ ዓለምን ኦ እግዚአብሔር አምላኽናን መድኃኒናን መፍቀሪ ሰብን ቅዱሳን ደቀ መዛሙርትኻን ንጹሓን ሐዋርያትካ ናይ መንግስትኻ ወንጌል ክምበሩን ክሰብኩን ኣብ ውሽጢ ህዝብኻ ዘለዎ ኩሉ ደዌን ኩሉ ሕማምን ክሕውይን ካብ ዓለም ኣቐዲሙ ዝነበረ ሕቦ ምስጢርካ ክምህሩን ክሳዕ ወሰን ዓለም ዝለኣኽካዮ ንስኻ ኢኻ ሕጂኻ ኦ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ድማ ድልዋት ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኮነን እሞ ኣብ ክንዲ 1 30 60 ሚእቲ ሰናይ ፍርሃብ ሂወትና ክንፈርን ናይ ህዝብኻ በዛ ተሓድግን መንግስተ ሰማያትን ዝተዳለና ክንከውን ንባርኽና እግዚአብሔር አብ አሐዜ ኩሉ ዓለም አምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ አይኩቱ ወብሩክ መንፈስ ቅዱስ ጰራቅሊጦ ሃሌሉያ ቆሞ ወአስምዖ ወንጌል ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ምስለ ኩልከ
ክርስቶስ ወንጌለ መንግስቶ ወጽድቆ ዛወፌን ያወፈይ ኩገው የዲያቆን መንግስተ ሰማያት ባርክ እግዚኦ ነገረ ወንጌለ ማቴዎስ በዶ ሐዋርያው ለወልደ እግዚአብሔር ለቱ ስብሐት ወትረ እስከ ለዓለመ ዓለም። ወንጌል ማቴዎስ ምዕራፍ 27 ካብ 11 እስካብ 26 ኢየሱስ ኣብ ቅድሚ እቲ ሹም ደው በለ። እቲ ሹም ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ኢየሱስ ድማ ንስኻ እኳ ትብል ኣለኻ በሎ። ሊቃውንቲ ካህናትን ዓበይትን ክኸስዎ ከለዉ ንሱ ብሕም ኢሉ ኣይመለሰን። ሽዑ ጲላጦስ ብክንደይ ነገር ይምስክሩልካ ከም ዘለዉ ዶ ይሰምዐን ኢኻ በሎ። እቲ ሹም ብዙሕ ክሳዕ ዝግረም ንሱ ሓንቲ ቃል እኳ ኣይመለሰን። እቲ ሹም ነቶም ህዝቢ ብበዓል ዝደለይዎ ሓደ እስር ክፈትሓሎም ከዓ ንቡር ነበሮም። ሽዑ በርባን ዝበሃል ውሩይ ተኣሲሩ ነበረ። ተኣኪቦም ከለዉ ጲላጦስ ንኢየሱስ ብቕንዓት ኣሕሊፎም ከም ዝሃብዎ ፈሊጡ ነበረ እሞ ንመን ክፈትሓልኩም ትፈትው ንበርባን ዶ ወይስ ነቲ ክርስቶስ ዝበሃል ኢየሱስ በሎም። ኣብ መንበር ፍርዲ ተቐሚጦ ከሎ ከዓ ሰበይቱ ሎሚ ብሕልሚ ስሊኡ ብዙሕ መከራ ረኺብና ኣሎ እሞ ኣብ ነገር እቲ ጻድቕ እቲ ኣይትእቶ ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትን ነቶም እኩባት ህዝቢ ንበርባን ክልምንሉ ኢየሱስ ግና ክቕተል ሕራይ ኣበልዎም። እቲ ሹም ካብ ክልቲኦም ሲ ንመን ክፈትሓልኩም ትደልዩ ልመለሰሎም። ንሳቶም ንበርባን በሉ። ጲላጦስ እምበኣርሲ ነቲ ክርስቶስ ዝበሃል ኢየሱስ ከ እንታይ ክገብሮ በሎም። ኩሎም ይሰቐል በሉ። እቲ ሹም እንታይ ክፉእ ከገበረ በሎም። ንሳቶም ግና ይሰቐል እናበሉ ምጭዳር ኣብዝሑ። ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ኣነ ካብ ደም እዚ ጻድቕ እዚ ንጹህ እየ ባዕላትኩም ትፍለጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቶም ህዝቢ ከዓ ደሙ ኣባናን ናብ ደቅናን ይኹን ኢሎም መለስሉ። ሽዑ ንበርባን ፈትሓሎም፣ ንኢየሱስ ግና ገሪፉ ክስቀል ኣሕሊፉ ሃቦም። ሰማይን ምድርን ክሓልፍ ይቐል ግና ይሓልፍ በለ ጎይታን ደቀ መዛሙርቱ
ونا መንፈሰ ቅዱስ ጽባላ በእንግሊዝኛ ከተማርኩ እና በቀሽ ኤፍሬም ትንሽ ስብከት ክለቡና كم عليكم؟ هل عليكم؟ ክርስቶስ እንሳሙታን አሰሎ ለሰይጣን ሰላም ሆነ ሲራክ እግዚአብሔር ይመስገን አጃቴና ምስለ ከልካሌሲ truly his reason. We are in the season of resurrection. Resurrection of our Lord Jesus Christ. As you all know, after our Lord Jesus Christ was risen from the dead, for the next 40 days, what did he do? Anybody who can tell me? When our Lord Jesus Christ was resurrected from the dead, what did he do? He had to show his disciples that he was alive. He didn't die. That was not the end of the story. For 40 days, he had to show the disciples in many ways that he was alive. He had to show them. Was it easy for the disciples to accept that Jesus was risen from the dead? No. They didn't take it for granted. Even though our Lord Jesus Christ had told them that he would be risen, just like us, they completely forgot it. And a typical example of this is who? Thomas. When our Lord Jesus Christ appeared to the disciples on the first day of the week on Easter Sunday, Thomas was not there. So later on, they told him, oh, our Lord Jesus Christ is risen from the dead. And he said, no, I don't believe it. So for the next 40 days, he had to show them in many ways that he was alive. Our Lord Jesus Christ, he had to appeal to them in many different ways, on different places, in different occasions. To some of them, he appealed to them in the tomb. Who do you remember? Mary Magdalene. This was a reading last Sunday, if you remember it. On John chapter 20. He appeared to Mary Magdalene when she was by herself in the tomb. She went back to the disciples and she told them that he was risen. She was, by the way,
the first disciple to tell that Jesus Christ was risen from the dead. And when they were gathered together, he appeared to all of them. And we read also some of the disciples, when our Lord Jesus Christ was crucified, when he died, some of the disciples, they just took it. It was the end of the story. And they started to go back to their usual activities. Actually, we read that two of them, not of the 12, but of the 72 disciples, they were on their way to, you remember it? Emmaus. He appeared to them on the way. He told them, he confirmed to them, he showed them all the prophecies from the Old Testament that he would rise from the dead and he would be alive. They didn't get it. But sometimes, just like, sometimes we are sleepy, we are drowsy, but sometimes when it becomes towards the end of the prayer, we're suddenly awake. When they were about to reach their place, he was about to go, but they said, please stay with us for the night. And they got, what did they get? They were about to eat food. And as soon as he prayed for the food, what happened? Their eyes opened and they saw that it was Jesus. Sometimes we are at church, you are sleepy, you are drowsy, you are thinking about this and that. But then suddenly, when it's towards the end, you will be fully awake. And right at that time, our Lord Jesus Christ had to go to disappear from them. What really surprises me is when he appeared to Peter and other 6 apostles when they were about to fish. We read this in John chapter 21. What was the previous profession of Peter? He was a fisher, yeah? So when he saw that Jesus Christ was risen, he was crucified, he died, they thought it was the end of the deal. So he had to go back to his earlier profession. So he said, hey guys, I'm going to go shipping. And since he was kind of a leader, and the other disciples followed him, and they went to the sea, and they start to fish. They didn't catch anything. In the morning, our Lord Jesus Christ appeared to them, and he told them, put the net toward the right. And at that point, what happened? They caught a lot of fish. Here are 2 specific. What do you do when you are drowsy? Or if you're not sure? What do you do if you feel sleepy? You wash your face, yeah? Cold water, you wash your face to be awake. So nobody could be dreaming when one is shipping by the sea. And at that time, one of the disciples said to Peter, oh, it's our Lord Jesus Christ. And as soon as he says that, Peter and the other disciples they realized that it was Jesus. And they went to the shore and they had to cook the fish, and our Lord Jesus Christ had to eat with them. So, when our Lord Jesus Christ, when he died, the disciples, the apostles, they didn't take it for granted. Actually, they doubted. And that's why for 40 days, in many, many, many different ways, he had to show them that he was alive. There is a saying in our culture. If there is a big event happening, suppose when you're ordained as a deacon, or when you get married or something, what do people say?
If I am to confirm of your ordination of your marriage, I have to eat. Since they ate that morning, I don't think they can forget that resurrection, that sin, that Jesus Christ was risen from the dead. They saw this. They heard it. They touched him. That's why the apostle John says, we are telling you of the things that we have seen with our own eyes, we have heard with our own ears, we have touched with our own hands. They saw that Jesus was alive. They saw that Jesus has conquered death. Since they knew that Jesus has overcome death, there was nothing to hold them back, nothing to keep them in fear, nothing to hold them back from testifying that Jesus Christ was alive, that Jesus Christ has conquered death, and he was alive. In the same reading that we read in Acts chapter 4, what do we see? The Pharisees, the religious leaders, they didn't want them to tell that Christ was alive. So when St. Peter and St. John healed the person who was like standing by the gate of the temple, all the city was overwhelmed with this news. They imprisoned them. They beat them. Finally, did the apostles comply? They say, oh, this thing about Jesus is, did they fear? What did they do? They went back to the other disciples. God took them out of the prison. They went back to the other disciples and they told them what had happened. And they told them about what the Pharisees, what the religious leaders had done. And they all raised their voice to God. And the Holy Spirit descended upon them, and they were able to speak that Jesus Christ was dead, he was risen, and he's alive boldly. I love this season of resurrection because that's the biggest hope we have as Christians. That's the biggest hope we have as believers, as Orthodox Christians, as Christians who follow Christ. Christ is risen. He's truly risen. But the story doesn't end there. The story doesn't end there. ክርስቶስ ተንሥኡ ክንብል ከለና እምበዓልና ነዚ ነገር ምዝካርና ኣዝዩ ደስ ዝብል እዩ። እቲ ምስጢር ግን ኣብ ምንታይ ይመስለኩም? ንሕና ከምዚ ተንሥኡ ሰባት ምስ ክርስቶስ ክንነብር ከለና እዩ። እዚ ቅነ ትንሣኤ ክንሓስብ ከለና, as we remember the resurrection of our Lord Jesus Christ through this season, the question comes back to us. Are we risen with Christ? Are you risen with Christ? I'm asking you. Are you risen with Christ? Are you risen with Christ? Are you risen with Christ? Yes. You don't seem sure. I want to hear a loud confirming voice. Are you risen with Christ? Yes. Amen. This is our calling. If Christ is risen from the dead, we are alive in him. If you remember, if you read through the epistles, the Apostle Paul says, you are dead with Christ. You are dead with Christ to the world, to the sin. But now you have a new life in Christ Jesus. As we remember our Lord, the resurrection of our Lord Jesus Christ, if we are not risen with him, if we are not living a risen life, then resurrection doesn't have any meaning to us.
So this is a reminder to each one of us that we have a risen Lord, and we have risen from all the work of evil, from all the work of sin, from all the things of the world with Christ. This season is a reminder. So the first thing, please remember, the first thing is, are we alive with Christ? ክርስቶስ ተንስኡ ተልናስ ንሕና ከምስ ክርስቶስ ተንስኢና ዲና በዓል እንዳበዓልካ ኩሉ ነገር እንዳገበርካ ኣብ ሞት ግብሪ ክትነብር ዝከኣል እዩ ክርስቶስ ተንሥአ ሙታን እናበልና በዚ ግን ኣብ ጽልኢ በዚ ግን ኣብ ሻራ በዚ ግን ኣብ ክፍኣት በዚ ግን ኣብ ሓጢኣት ንነብር ተኾይና ነቲ ንብሎ ዘለና ነገር እንታይ ኢና ንገብሮ መስለኩም ነቲ ንብሎ ዘለና ኣይርድኣናን እዩ ዘሎ ኣይንነብሮን ኢና ዘለና ሶ ክርስቶስ ካብ ሙታት ተንስኡ ንብል ተኾይና ንሕና ድማ እንታይ ከምዚ ተንስኡ ሰባት ክንነብር Christ is risen, so we have to live as people who are dead for the sin, but who are risen with Christ for righteousness. I know you had a very long morning, so it's understood. But please remember this. Christ is risen, so we have to be risen for righteousness. Christ is risen, so will we eventually rise with Christ at the end of the times. Of course, we are risen. We're living with him. This is the spiritual reasoning, rising. Just living all the worldly, living behind all the sinful things, living behind all the evil things, but being awakened, being risen for righteousness, for godliness, for holiness. Second thing is, death has no power on us. Death has no power on. Do we die? Of course we die, physical death. But as we know in the life of the apostles, the fear of death, the fear of punishment didn't hold them. Did they die? Of course. But like our Lord Jesus Christ, I am the resurrection and the life. Whoever believes in me shall live forever. Of course, they died physically. Of course, saints die physically. And of course, if we live with Christ, if our Lord Jesus Christ doesn't come before that, we're going to die. But there is a transition into eternal life. If you knew this, and if you always keep this in your mind, nothing will hold you back from serving God, from following Christ to the end. No principalities, no powers, no friends, nothing of this world. Because the biggest weapon that the world has is death, is punishment. But if you have overcome, if you know that through Christ Jesus you have power over death, nothing is going to hold you back. And at the end of the times, we'll all be risen in glory. Christ is risen. Christ is risen. Truly he's risen. And in him, we have to be alive for righteousness. In him, we have to be alive for a life of holiness, honoring God. And at the end of the times, when the trumpet blows, when God says, all my ships to my right, all the ghosts to the left, we'll see, we'll get the crown of life. Christ is risen. He's truly risen. And in him, we are alive. There will be no weakness. There will be no sickness. There will be no sorrow. There will be no poverty, nothing of this world. Christ is risen.
Truly he is risen, and this season is a season of celebration. This season is a season of remembering that our life doesn't end there, but we're going to live with Christ forever. Amen. Glory to the Father, the Son, and the Holy Spirit, one God. Amen. Thank you. May God bless you. May God help us all. Thank you. Thank you. እንደዚህ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ እንለምናለና ወምክር ሰብ ጋር ረያኻን እንደምንደልናለና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ካዘክር ሰላም ይወጥነ ጸጋው ንባት ጸጋው ሰላም ስመጋ ቅዱስ እግዚኦ ሰላም ለኩል ኦ ጎይታ ነፍሲ አቡነ እንጠንዮስ ዓረፍ ኣብ መንግስተ ሰማያት ድማ ምስ ጻድቃና ሓደሮ ሓላዊ ከም ዘይብለና ባጊዕ ኸይንኸውን መንጣሊ ተኹላ ዲያብሎስ ከይበታትነና መንጣሊ ተኹላ ዲያብሎስ ከይበታትነና ቀባናን ዝተፈለዩ መናፍቓን ድማ ከይሳለቁልና ኣብ ክንድኡ ሩሩሕ ሓላዊ ኣብ መንበሩ ኣንብረልና ንብፁዓን ሊቃነ ጳጳሳትና አቡነ ሽኖዳን አቡነ መቃርዮስን አቡነ ሽኖዳን ድማ ብጥዕናን ብዕድመን ሓልወልና
ለኩል አቦ ጎይታና መድኃኒታና ኢየሱስ ክርስቶስ ንልምናሎና ወመፍቀረ ሰብ ካብረራ ይኻን ልምንደልናሎና ኦ ጎይታ ንማሕበርና ዘክር መባርኮ እግዚኦ አምላኬ ወየዘረ ወፃ ወይጉያዮ ኩሎ ቅድመ ገጽከ እለ ይጸልው ቅዱስ ወብሩክ እስመከ ኦ ጎይታ አምላኽ ይተንስሞ ጽላእትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ተልፊት ኣእላፋትን ብሩኻት ይኹኑ ብሓደ ወድኻ ጎይታና መምለኽናን መድኃኒናን ኢየሱስ ክርስቶስ ምንቲ ፈሩ ሰብ ኢሉ ዝገበሮ በረኸትን ምሕረትን ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ምስጋናን ስልጣን ሎምን ኩሉ ሳእ ንዘለኣለም ዓለም
لو بزح زمان مدر مزفت Maker of heaven, earth, and all things visible and invisible. We believe in one Lord Jesus Christ, the only begotten Son of the Father, who was with him for the creation of the world, light from light, true God from true God, begotten, not made, of one is with the Father, by whom all things were made, who without him, who for us men and for our salvation came down from heaven and was made a man, incarnated from the Holy Spirit and from the Holy Virgin Mary. You can was crucified for our sakes on the day of this Father. Suffered and was sad, what great and rose from the dead. In days of the Holy Scriptures, ascended the Holy Father, and will come again to judge the living and the dead. There is one and we will believe in the Holy Spirit, the Lord, God, the with the Father, who worship the Son, we spoke by the prophets, we believe in one holy universal Catholic Church, we believe in one baptism for the remission of sins. ونسيفو تنسى مدى وحيوة ዝኾነ ካብ ቁርባኑ ይቀበል ንጹህ ዘይኮነ ግን ይቀበል ንሰይጣንን ንሰራዊትን ምስተዳልዎ መለኮታዊ ሓዊ ከይነድድ ኣብ ልቡ ቂምን በቀልን ዘለዎ ኣብ ሕሊናውን ዝሙትን ካልእ ሓሳብን ዘለዎ ኣየቕረብ ኢደይ ካብ ኣብ ፍቅሪ ሰዓት ከም ዝፀኹኩም ድማ ካብ ናይ ኩልኩም ንጹህ እንደፍርኩም ኣብ ናይ ክርስቶስ ስጋ ደምን ተቐረብኩም ካብ ብምቕባልኩም ሓላፍነት የብለይን ሓጢኣትኩም ብገዛእ ርእስኩም እዩ ዝምለስ እምበር ብንጽና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ ኦ ጎይታዬን ኣምላኸይን ገባሪ ስርዓትን ወሃቢ ሰላምን ፍቅርን ክፉእ ሕሊናን ቅምን ቅንዓትን ስጋዊ ፍትወትን ኣርሐቐለይ ፍቅርን ሰላምን ብዘለዎ ዘመን ብሰናይ ናብራውን ብዘስምሩኻ ቅዱሳን ኣገልገልትኻ ክፅምበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንዓኻ ክምስግኑ ንኩሉ ህዝብኻ እውን ሓደ ዝገበርካ እዮም ንስኻ ስለ ዝኾንካ ምስጋና ንዘለኣለመ ዓለም ናትካ እዩ لكل زلعلم زلعكم لا ساب ለሙስና እግዚአብሔር ዘለዓልና ይዘላለም ዓብዪ እግዚአብሔር ንሰብ ዘይጥፋት ዝፈጥርካዮ ቀደም ብቕንዓ ሰይጣን ናብ ዓለም ዝኣተወ ሞት ብምምፃእ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኸበ ሰላም ካብ ኩላ ምድሪ መላእካ እያ ናይ ሰማያት ሰራዊት ኣብኣ ከምዚ እናበሉ የመስግኑኻ ለእግዚአብሔር በሰማያት
እግዚአብሔር በሰማያት በምድር ስምረቱ ለሰብ ኦ ጎይታ ብስምረት ካብ ልቢ ኩላትና ምላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ጢምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን አንጽሃና ንኩልና እውን ብመንፈሳዊ ሰላምታ ንሓደና ሰላም ክንበሃል ልባት ክበር نتمتع ቅድስት እንተ እቲ እንበለሞ ሰማያዊት ብዘይፈርድኻ ብወትካን ክንቅበል ሃበና ስጋኻን ደምካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣንን ቦ ዘለካ ሎምን ኩሉ ሰዓት ንዘላለም ዓለም አሜን። አኮቴተ ቁርባን ዘቅዱስ ዲዮስቆሮስ ቅዱስ ዲዮስቆሮስ ደረሰ ናይ ቁርባን ምስጋና ጸሎትን በረኸትን ምስ ሊቃነ ጳጳሳትና ንቅዱስ እንጦንዮስ ይዕርፈልና ምዝውፃን አባሳት አባ መቃሪዮስን አባ ሲኖዳ ምስ ኩልና ህዝበ ክርስቲያን ይሁን ሃገርና ኤርትራ ከምኡ ንዛ ንብረላ ሃገር አሜሪካን እግዚአብሔር በረድኤቱ ይሓልወና ንዘላለም ዓለም እግዚአብሔር ምስለ ኩልክም ምስለ ለአምላክ አሎ አልባቤክ ነገር ንሓስብና ናብ አምላኽና ቃዲና ንልምን አሎና ቅዱስ እግዚአብሔር አምላኽና ቅዳሴና መስዋዕትናን ዕጣንናን ጸሎትናን ማህሌትናን ተቀበለልና በዓልና ናይ ሰላም ናይ ፍቅሪ ናይ ጸጋ ናይ ረድኤት በዓል ክትገብረልና ብትንሳኤኻ ካብ ውድቀትና ከተንስአና ንልምነካ አሎና አቡነ ዘበሰማያት እንቅድመ ዓለም እስከ ለዓለም ሃሎ
እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለም መንግስታ ዘላለምን ኣብ መንግስቱ ኣሎ እግዚአብሔር ብሰለስትነቱ ኣሎ እግዚአብሔር ብመለኮቱ ኣሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ከይተረበ ገጽ ምድሪ ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምልላስ ብርሃናትን እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነብሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ባርያውን በምሳሉን ከይፈጠሮን ትእዛዙን ከይፈረሰን እግዚአብሔር ኣብ መንግስቱ ኣሎ ንኣብን ንወልድን መንፈስ ቅዱስን ክብርን ምስጋናን ይኹን ሎምን ቅዱሳን ንዘለዓለም ዓለም ጸሎተ ቡራኬ ናይ ቡራኬ ጸሎት ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ንዝኾኑ ህዝብኻ ብበረኸ ሰማያውያን ምድራውያንን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅድስቲ ቤተ ክርስቲያን ከኣፍ ደገታት ብምሕረትን ብሃይማኖትን ከም ዝረሓቡ ግበረልና እምነት ቅዱስ ስላሴ ኻውን ክሳብ መወዳእታት ዘባስ ፈጽመልና ወጎይታ ኢየሱስ ክርስቶስ ንዝሓሞም ህዝብኻ ብፀሓየሙ መፈውሶም መገሻ ንዝኸዱ ኣቦታትናን ኣሕዋትናን ኣሓትናን ብቕኑዕ መገዲ መርሓዮም እሞ ብሰላምን ብጥዕናን ነናበትኦም ምለሶም ንንፋሳት ሰማይ ንዝናባትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ኸዓ ዘውትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓብ ቅድስቲ ቤተ ክርስቲያን ካነ ዝእከቡ ሊቃውንተ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብሰሞም ኣብ ቅድሚ ሓያላት ዝኾኑ ሰላምካ ኣብዝሓሎም ብቕኑዕ ሃይማኖት ጸኒዖም ንዝመቱ ንዝዓረፉ ነብሳት ኣቦታትና ብፍላይ ድማ ነብሲ ብቅፁዕ ወቅዱስ አቡነ እንጠኒዮስ አዕረፍ ኣሕዋትና ናሓትና ናዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊ ተጎኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍ ምንባባት ብኣቑሑ ቤተ መቕደስ ንዝሓልዩ ባርኽ ወክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድመ ፍርህ መደንገፅን መንበርካ ምጽዋት ዘቕረቡልካ ኩሎም ተቐበለሎም ንዝተጨነቀ ሰብነት ኩላ ሕጉስ ብጽኑዕ ማሰርትን ዝተኣስሩን ኣብ ስደትን ኣብ ምርኮን ንዘለዉ ኦ ብመሪር መግዛእትን ዝተሓዙ ኦ ኣምላኽና
بمحرتك حل أدحنم وممهرنا يسوع كريستوس نباخا أبن نصلي اللو جزي خنذكرهم نزازوزنا أبسماء ومن قستخا ذكرهم نعاينا حاتياتنيا قلقالي خاون ذكرني وقويتا زبخا أدحن رستخا بارم مهرم እግዚኦ ወተሰሃሎሙ ለሊቃነ ጳጳሳት ጳጳሳት ኤጲስ ቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ይስማዕ ምድሪ እውን ፅን ትበል መሰረታት ሕን ዝብል ይደንግፁ بفقد أبو ورد عما ريم تأنقد ابن صود كلنا እግዚአብሔር ተወልደ عبدن በእንስሳ ተነብረ ገጽ በረኸት ንግስነቱ ተቀበለ ካብ አጥባት አዲሁ ምግብ እናደለየ ከም ህፃናት በኸ ብጋዲ ተመላለሰ ከም ሰብ ተራእየ በብንሽቶ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ ቅዱስ እግዚአብሔር በስላሴሁ ዘነጋሴ ለሌው አራየ ትሕትናው ከመገዘክር ንሰብ ዝፈጠረ ኣዳም ካብ ኣርወት ሓጢኣት ምንተ ነፃ ከውፅእ ኣይዳው ንመከራ መስቀል ዘርግሐ
بتا ليتي أختحو غزو وخلو نورب زي أمسكن آمين كما ماين وين نحويسو أمسكن بارخ አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ምምርዓድን ዝቆምሉ ንዕኡ ኣብ መጋባእያ ቆምዎ ኣብ ልዕሊ ዕንፀይቲ ተሰቐልዎ ብመሳምር ሰንከርዎ ብበትሪ ወቕዕዎ ጎድኒ ብኹናት ወግዎ ነቲ ንእስራኤል ንሰብዓ ዓይኒ ካብ ሓደ እምኒ ማያን ትዕዞ ዝተዮም ንፅምኡ ሓሞትን ከርበን ዝተሓወሰ ኣስተይዎ ሞተ ዘእይመ موت موت كما يسعر الموت كما يعيوم لموتان زي موت موتة نموت كسعر موتة كم تبقى كده نبوتات زتسفهم نموتات كتنسوم موتة نرجعك ጻድቃን ወገናዘዎ በዘንዱናት ወቀበርዎ
ውስተ መቃብር ሐዲስ አመሳለ ጽላት ተንሥአ እሙታን ሀበ ሃለወ አርዳኤሁ ጉባን ወአስተርአዮሙ በጽርሐ ጽዮን ጻድቃን ሰባት ካብ ዕንፀይቲ መስቀል አውረድዎ ብሓድሽ ዓለባ ገነዝዎ ኣብ ሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታት ተንስአ ናብቲ ደቂ መዛሙርቱ ተኣኪቦም ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም በርብዓ መዓልቲ ናብ ሰማይ ኣብ ዝዓረገሉ ግዜ ድማ ናይ ኣብ ተስፋ ተጸበዩ እናበለ ኣዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓዊኡ ሰደደሎም ብናይ ኩሉ ሃገር ቋንቋታት እውን ተዛረቡ ከማኣቶም ድማ ናብዚ ህብስት እዚ ናብዚ ጽዋዕ እዚ እቲ ቅዱስ መንፈስካ ስደድ ነዚ ህብስት እዚ ናትካ ቅዱስ ስጋ ነዚ ጽዋዕ እዚ ናትካ ደም መለኮታዊ ጎንኻ ግበሮ ባዕልኻ ስጋይ ዝበልዐ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ከም ዝበልካ ህዝብኻ ንስርየት ሓጢኣትን ንህይወትን ካብ ርስሓት ንምንጻሕን ክኾኖም ሓደ ጌርካ ሃቦም ኣበ በዘዚአከ መንፈስ ቅዱስ
كسمو መንፈስ ቅዱስ ለኩል ብየራ ለጥበብ ዋይቴ ማህደራ አይቴ ደወላ ወበአይቴ ተረክበ አሰረ ብኖታ ንጥበብ ሃገር ኣበዩ ምሕደሪያ ኣበዩ ወሰና ኣበዩ ኣሰር መንገዲ ኣበይ ተረኽበ ባሕሪ ተሻጊሩ ብቀይሕ ወርቂ መንተሻየጣ
ልዕሊ ደመና ድይቡ ዘውረዳ ኸመን እዩ ምዋት ሰብ መንገዳ ይፈልጥን እዩ ኣብ ደቂ ሰብ እውን የላን ካብ ኩሉ ሰብ ተረሳዕት ካብ ኩሉ ኣዕዋፍ ሰማይ እውን ተሓበት ንዓ ዝፈጡ ምስ እግዚኣብሔር ተዓራረቑ ንዓ ዝፀልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልዱ ናብ ነብሲ ፃድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብራ ይመዛዘናን እዩ ምክርን ትእዛዝን ናታ እዩ ፅንዓትን ኣይምሮን ናታ እዩ ነገስታት በኣ ይነግሱ ሓያላን እውን በኣ ፅድቂ ይፀፍኡ ዓበይቲ በኣ ይኸብሩ መኳንንቲ በኣ መንግስተ ሰማያት ይወርሱ ንዘፍቀርዋ ተፈክር ንዝሕልዋ ትሕሉ ንዓ ዝደልዩ ከዓ ሞገስ ይረኽቡ ብመንገዲ ሓቂ ትኸይድ ንዘፍቀርዋ ትርኢትመን ተኽትቦምን ንመዛግብቶም ተድላ ክትመልን ከዓ ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መንገዲ ኣቕንዐ ንሱ ንያዕቆብ ፈታዊ እዩ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛ ርእሳ ቤት ሃነፀት ሸውዓተ ዓይኑዳ ከዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ እንሆ ንገዛ ርእሳ ቤት ሃነፀት ሸውዓተ ዓይኑዳ ከዓ ቆመት ስብሕታ ሓረደት ናይ ገዛ ርእሳ ወይኒ ኣብ ገንኣ ዘለለት ማእዳ እውን ኣሰናደት ብነዊሕ ስብከት ፍልጠት ዘይብሉ ናብ ኣየልግስ እናበለት ኣገልግልታ ለኣኸት ነቶም ኣእምሮ ዝጎደሎም ከዓ እንኩ ሕብስተይ ብልዑ ወይነይ እውን ስተዩ ድንቁርና ሓዲኩም ብሂወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብዓት ስጋዊ ዝተበጀወናን ብምፍሳስ ደሙ ዝተሻየጠናን ንመንግስቱ ዝሓረየናን መድሓኒና እግዚኣብሔር ኣምላኽ እዩ ጥበብ መድኃኒነወቱ ዘቤዘወና በጥፋት ስጋው ወተሳየጠና በነዛተ ደሙ ወሃረየ ለመንግሥቱ ለዓለመ ዓለም ሰማያት ነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ዕለት ምግብና ሀበነ መንግስትን ኃይል ወስብሐት በከመ ምሕረትከ በከመ አበሳት በከመ ምሕረትከ አምላክነ በከመ ምሕረትከ አምላክነ ሰራዊተ መላእክት ለመድኃኒዓለም ይቀውሙ ቅድሜሁ ወይሸልልዎ ለመድኃኒዓለም ሥጋሁ ወደሙ ለመድኃኒዓለም ወነፍሳይ ቅድመ ገጹ ለመድኃኒዓለም መላእክት ለመድኃኒዓለም ይቀውሙ ቅድሜሁ ለመድኃኒዓለም ወይሸልልዎ ለመድኃኒዓለም ሥጋሁ ወነፍሳይ ቅድመ ገጹ ሰራዊተ መላእክት ለመድኃኒዓለም ይቀወሙ ቅድሜሁ ለመድኃኒዓለም ወይኬልልዎ ለመድኃኒዓለም ሥጋሁ ወደሙ ለመድኃኒዓለም ወነፍሳ ቅድመ ገጹ ለመድኃኒዓለም
አሚነ ዚአሁ ለክርስቶስ ንገር መኳንንት بقي بوغن دحين كنحقوس بعينتنا نرايو بدانا ونطبح حيو سقاو مسقم مزحبس زي حدا يكون دمو نابز صوازي فسس نزي حبس زي كبلع خلو خبانا نحدا كوا بزين دم منفس سقا طرح خمس قبلا يمسلو نزي صوازي كسات خلوون حدا كوا خبانا بزي سقان منفس دم طرح خمس تا يمسلو انتاي دا عملو كوت مصبنتو حدا خمس غونه سقان دم منفس كا حدا ينزل عالم عالم وقويتانا زما قلقلت غابوتاتين حواتين حاتين حلوهم تمحصنهم كم حاتن بدال النزخون كنا عين قلقل يخاون تخمتيري خافت حني باب سلوس قدوس آب ولد المنفس قدوس كمون باب حاتن بدال نزخون قلقل خافت حاتن نصاص وصن يخونو او محاري بعلو زمهرت مفكر سب زخون كاغزابير املاخنا ني علم حاتيات الترحق ناي صوتنا نسنا قلقلت خان الصحه ومتقبل ناي زلالم يوت برهان كاونا برهالهم او قويتا نسخال وهن مفكر سبني خام كل حاتياتهم حدا قال له او እግዚአብሔር አምላኽና ይቅረባሃሊ ማዓትካ ዝረሓቐ ምሕረትካ ዝበዝሕ ጻድቕና ዓይና ኣገልጋሊኻ ሓጢኣተይ ዝረየለይ ንኩሎም ሰብኡትን ኣንስትን ኣገልገልትኻ እውን ካብ ኩሉ ኣበሳን መርገምና ድሕኖም ኦ ጎይታ ብቓልና ይኹን ብግብርና ይኹን ብሕሊናና ይኹን እግዚኣብሔር ኣምላኽና ንዓኻ እንተበደልናካ ንስኻ ለዋህ መፍቀሪ ሰብን ኢኻ እሞ ሕደገልና ስረየልና ኣናሕስየልና የቕረቡን በለልና ወጎይታ ፍቱሓት ነፃ ዝወፁን ግበረና ንኩሉ ህዝብኻ ምትሓዮም ንሓይና ሓጥ ኣገልጋሊ ኢኻ ተላመኖትታሓኒ ተዘከሮ ግዜ ለኣቡነ ገብረ ሚካኤል ተዘከሮ ግዜ ለሁነ ወልደ ኣብርሃም ወጎይታ ንኽቡር ኣቦ ርእሰ ሊቃነ ጳጳሳት ቅዱስ አንጦኒዮስ ዕርፈልና ንውፃን ኣባሳትን ኣባ መቃርዮስን ኣባ ሲኖዳን ዘከረልና ወኣምላኽና ንብዙሕ ዓመታትን نبزع عمودات النوح زمانات بصدق بسلام حلولنا وقيتنا مفكرة እግዚአብሔር ሀገርና ኤርትራ ዘከራ በጽድቅ በሰላም حلوا ጸራን ጸላታን ቀልጥፍካ አይዳ አላ ወቆይታ ነሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስቲስን መዘምራንን ደናግልን መነኮሳትን ረዳእን ዘይብለንን ዘኽተማትን ሰውትን አንስትን አረገውትን ህፃናትን ዘክር ንኩሎም ኣብዛ ቅዱስ ቤተክርስቲያን ቆይሞም ዘሎ ህዝብኻም ብእምነት ክርስቶስ አጽናዮም ወቆይታ ብቕነት ሃይማኖት ጸኒዖም ንዝመቱ ኣቦታትና ኣሕዋትና ናሓትናን ዘክሮም ነፍሶምን ምስ አብርሃምን ይስሐቅን ያዕቆብን አንብርን ዓናውን ካብ ኩሉ ኣበሳን መርገምን ካብ ኩሉ ጌጋን ካብ ኩሉ ክሕደትን ካብ ኩሉ ብሓሶት ምምሓልን ካብ ኩሉ ምውጋዝን ብክሕደትን ብርክሰትን ምስካሓትን ለወት ሃይማኖትን ኣረማውያንን ካብ ምፅምባር ኣድሕነና ኦ ጎይታ ካብ ኩሉ ዝፈታትን ግብርታት ሰይጣን ክሳዕ ዘለዓለም ፈፂምና ምንቲ ክርሕቕ ጥበብን ሓይልን ልብን ምስትውዓልን ኣይምሮን ሃበና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና ስምናው ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፍ ህይወት ፀሓፈልና بقيتنا ኢየሱስ ክርስቶስ ምስውን ምስ መንፈስ ቅዱስ ምስጋናን ስልጣንን ብኡ ዘለካሎምን ኩሉ ሳዕ ንዘለዓለም ዓለም ቅድሳት ለቅዱሳን
ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
አረነ ክርስቶስ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕቤት ለዋሃትካ ይቕረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ እኩዩ ከዓሰውሮምን ንሓልዎምን ዘቐደማ በሳዎም ብሰላም ይቕር ኢልካ ንነፍሶም በጃ ኩኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብሞገሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ወዘለካሎምን ኩሉ ሰዓት ንዘላለመ ዓለም እግዚኦ ተሳሃለን ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ብእምነት ካብ ውን ዝቕበሉን ህይወትን ንመድሓኒትን ስርየት ሓጢኣትን ክዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ብእምነት ካብ ውን ዝቕበሉን ህይወትን ንመድሓኒትን ስርየት ሓጢኣትን ዝወሃብ እዩ አሜን እዚ ናይ አማኑኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣምን ወተኣመን ክሳዕ ዳሕረይስ እመን እውን ክሳዕ ዳሕረይስ ጽንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ካብ ዝኾነት ቅድስቲ እግዝእትነ ማርያም ዝወሰዶ ስጋውን ደሙን ከም ዝኾነን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ምስ መለኮቱ ሓደ ዝገበሮ ብዘመን ጲላጦስ ጴንጠናዊ ከዓ ብሰናይ ምስክርነት ሰማዕቲ ዝኾነ ምንታናን ምንቲ ህይወት ኩለና ኣሕሊፉ ዝሃቦ እዩ አሜን ሩክ እግዚአብሔር አብ አሐዜ ኩሉ ዓለም አምላክነ አአምን ወተአመን እዚ እመን እውን ከቶ ሓንቲ ሰዓት ወይ ከም ቅጽበት ዓይኒ መለኮቱ ካብቲ ስኢቱ ከም ዘይተፈልየ ከምኡ እውን ካብኡ ብእምነት ንዝቕበሉን ህይወትን መድሓኒትን ሕርገት ሓጢኣትን ክኸውን ምንታና ሓሊፉ ሃቦ አሜን ወልድ ዋሕድ እግዚእነ ኢየሱስ ክርስቶስ መድሃኒነ አምን ወተአመን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋውን ደሙን ከም ዝኾነ ክብርን ምስጋናን ስግደትን ከዓ ምስ ለዋ ሰማያዊ ኣቦን ምስ ምሕወይ መንፈስ ቅዱስ ንዑ ይግባሉ እዩ ሎምን ኩሉ ሰዓት ንዘላለም ዓለም አሜን መንፈስ ቅዱስ ጰራቅሊጦስ መጽንዕ ምስለ ኩልነ ስብሐት ወክብሪ ለስላሴ ወወልድ ቅዱስ ኢዜን ወዘልፈኒ ወለዓለመ ዓለም አሜን
ሃይማኖት አበው ናይ ቅዱስ ሰለባስትሪዮስ ምዕራፍ 45 ናይ ሮም ሊቀ ጳጳሳት ሰለባስትሪዮስ ብዛዕባ ሕማማት ጎይታናን መድሓኒናን ኢየሱስ ክርስቶስ ምስ ኣይሁድ ኣብ ዝገበሮ ምጉት ሰለባስትሪዮስ ከምዚ ይበሎ። ኦም እንተሎ ፍርቂ መዓልቲ ፀሓይ ወዲቕዎ ከሎ ክቆፅርዎ እንተደለዩ ነቲ ኦም ብምሳር ክሃርምዎ ከለዉ እቲ ማህረምቲ ማሕፀ ፀሓይ ኣብ ልዕሊኡ ከሎ ኣብቲ ኩንዲ ኦምዶ ኣይወድቕን እዩ። ኖህ ዝተባህለ ኣይሁዳዊ ድማ እወ በሎ። ሰለባስትሪዮስ መሊሱ በሎ ፀሓይ ነቲ ኦምን ማሕፀን ዓሊብዎም ከሎ እቲ ማህረምቲ ማሕፀ ነቲ ፀሓይ ትንኳሕ ወይ ምልክት ማህረምቲ ክገብረሉ ይኽእል ዶ? ኖ ከዓ ኣይክእልን በሎ። ሰለባስትሪዮስ ከዓ ከምዚ ኢሉ መለሰሉ እምበር ብዛዕባ ሕማማት ጎይታና ትምህርትና ከምዚ እዩ። ስጋ ቦም ይምሰል፣ እቲ ስቃያቱ ድማ በቲ ማህረምቲ ምሳር ይምሰል፣ ፀሓይ ድማ ብመለኮት ይምሰል እዩ። ስለዚ ጎይታና ኢየሱስ ክርስቶስ ዝተቐበሎ ስቃያት ንመለኮት ሓንቲ ነገር ከይተንከፎ እዩ ብስጋ መከራ ዝተቐበለ። ናይቲ ዓባይ ሃገር ሮማ እቲ ድሙቕ መብራህቲ ሊቀ ጳጳሳት ናጥሊስ ደጊሙ ከም ዝበለ መድሓኒና ብስጋ ዝገበሮ ስርዓት ተዋህዶ ኣኣምን እየ። እግዚኣብሔር ቃል ብኣካሉ ብህላዌው ከይተለወጠን ከይተቐየረን ንሰብ ምእንቲ ክሕድሶ ሰብ ኮነ። ንሱ ብቅድሙ ካብ እግዚኣብሔር ኣብ ዝተወልደ ወዲ እግዚኣብሔር እዩ። በቲ ዳሕራይ ካብ ድንግል ዝተወልዶ ልደቱ ድማ ወዲ ሰብ ኮነ። ንሱ ብመለኮቱ ምስ ኣብ ማዕረ ዝኾነ ሓደ ፍጹም ኣምላኽ እዩ። ከምኡውን ካብ ድንግል ብዝተወልዶ ልደት ብስጋ ምስ ሰብ ማዕረ ዝኾነ ፍጹም ሰብ እዩ። ጎይታና ኢየሱስ ክርስቶስ ካብ ሰማይ ስጋ ኣውሪዱ እዩ ወይ ስጋ ንስሐ የንሳይሞት ቅዱሳነ ሰማዕት ወምድር ማኅበረ ሥላሴ አንትሙ ዝክሩነ በጸሎት በእንተ ማርያም ተማኅፀነ ለክርስቶስ ሥጋሁ ወደሙ።
ለቅድስት ቤተ ክርስቲያን ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ በእንተ ማርያም ማረነ ክርስቶስ ምሕረተ ወልድኪ ይክለ በሰላም ወበፍቅረ ኢየሱስ ክርስቶስ ሰግድ ወዘምር ይቤሎ ስቅለት ቀማሪ ለመድኃኔዓለም ረድ ይቤሎ ስቅለት ቀማሪ ለመድኃኔዓለም ረድ አመቀመሮ ይቀምር በወርሃ ሰማያት ምሉእ እምነ ሰላሳ ኢበእሳ ዲናረ ይሁዳ እምነ ሰላሳ ኢበእሳ ዲናረ ይሁዳ መጥቅ
ዘምስለ ዝኩ ስመት አበክቴ እመ ይደመር በርት ሃሌሉያ ስክለ ቀማሪ ለመድኃኔዓለም ረድ አበቃ ሚቀምር ወራ ሰማት ምሎ ሰላሳ ይበዛ ድናረ ይሁዳ መትክ ዘምስለ ሲመት አበቅቴ አመ ይደመር በርት ሃሌሉያ ቲ ዛቲለ ኩሉ ጻድቃ አሎ ይቤሎ ስቅለት ቀማሪ ለመድኃኔ ምረድ ይቀምም ሰላም እምነ ሰላሳ ይበዛ ዲናረይ ዘምስለ ዝኩ ሲመት አበቅቴ እመ ይደመር በርት ሃሌሉያ كما فسابت يسبحوا صبوا بالكبرى صبوا بصناصل
صبه وبكبر وبتفسك سبه بأوتار بإنذرة وبأوتار سبه بصناصل سبه بصناصل وبيبا كل نفس يسبح كل نفس يسبح هو بثلاثة وبيبا كل نفس يسبح سكلات قمري ببداني مرد نعم كامرو يكام ملو من على صلاة دينار يهودا سمات ما برد
እኩት ስቡሕ ስብሐት ለዓለመ عليك ንጉሥ ወአምላክ ወባርክ ለስምከ ለዓለም ወለዓለመ ዓለም
ኩሉ መዓልቲ ይባርኸካ ንስምካውን ምስጋና ቅርብ ንዘለዓለም ዓለም ኣብ ሰባት ትነብር ኣቦና ኣብ ጎይታ ፈተና ይተእትወና ኣፈይ ምስጋና እግዚኣብሔር ይዛረብ ስጋ ዘለበሰ ኩሉ ድማ ንቅዱስ ስሙ የመስግን ሰማያት ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣሎና ልማኖና ይንዓቐና ይተቆጣዓናን ምሕረቱን ካባና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክነ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ ንጉስ ኢኻ እዎ ጎይታ ናይ ኩሉ ኣምላኽ ኢኻ እዎ ጎይታ ናይ ኩሉ መላኽ ኢኻ እዎ ጎይታ ናይ ኩሉ መድሓኒ ኢኻ እዎ ጎይታ ናይ ኩሉ ፈራዲ ኢኻ እዎ ጎይታ ናይ ኩሉ ምሕወይ ኢኻ እዎ ጎይታ ናይ ኩሉ መጋቢ ኢኻ እዎ ጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራሕ ኣብ ልብና ሰናይ ኣምልኾትካ እውን ኣብ ሕሊናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋዊ ንሰርሕ ብመንገዲ ስጋውን ኢና ንነብር ንስኻ ዳ መንፈሳዊ ስራሕ መሓረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓንና ንዓና ንሓጣን እንተመሓርካና ሽዑኻ መሓረት ትበሃል ንፃርቃን እዚ ብምግባሮም እዩ ካትምሕሮም ከም ፅድቆም እውን ትፈድዮም ዝቐደመ በደልና ኣይትዘክር ኦ ጎይታ ምሕረትካ ቐልጥፊ ይምፃኣና ኣብየከ ንጸርእ ኣብየከ ንኣወዩ ኣብየከ ናባኻ ንምህለል ኣለና ቅዱስ እግዚኣብሔር ኣምላኽና በዚ ዝበላዕናዮን ዝበላዕናዮ ስጋን መሰተናዮ ደምካ ንምሕፀና ኣሎና ንስኻ ስጋይ ዝበልዐ ደመይ ሰተይ ናይ ዘለኣለም ሂወት ኣሎ ኢልካ ኢኻ ኣብታ ናይ ዘለኣለም ርስኻ ተኻፈልቲ ክትገብረና ንልምነካ ኣሎና ሓጢኣትናን በደልናን ከይፀብፀብካ ጸሎትና መስዋዕትናን ዕጣናን ማህሌትናን ተቐበለልና በዓልና ናይ ሰላም ናይ ፍቅርን ናይ ፀጋ ናይ ረድኤት በዓል ግበረልና ሰላምካ ትብዝሓልና ቅዱስ ስምካ ንጽዋዕ ኣሎና ብሰማያት ትነብር ኣቦና ስምካ ይቀድስ ባርካ ይኹን ዕለት እንጀራና ሎሚ ሃበና ንሕና ንዝበድሉን በደሉን ከም ዝሓደግናሉ በደልናና ኩሉ ባድነና እምበር ፈተና ይተእትወና መንግስት ክብርን ዘላለምነት ወግዘትና ማርያም ብናይ ቅዱስ ገብርኤል
ሰላም እልካለሁ ብልና ክድም ገለኺ ስጋውን ደገለኺ እንደ እግዚአብሔር ጌታ ሰላም ሰላም እልካለሁ ሰላም ተባረከ ረፈድ ሰውን ብሮ እግዚአብሔር ወዘተ ኦብስ ደስ በርቴ ኃጢአትና ሀድግልና ፍቅር ወድህ ናብ ኢየሱስ ክርስቶስ ምንታ ምህረት ለምንና
አይሁድ በእንቲ አክሞ እለይ ያእመሮ ወኢለበ ፈጣሪሆሙ መኪያየ ኢአመንክሙ ነግብር የእመኑ አንትሙ መንክረ ገብሩ አይሁድ እጹበ መከሩ ጸሉ ዘእማፍቀሩ ዘየሃዩ በቃሉ ኢየሱስ ክልኤቱ ገቦ ኢየሱስ ክልኤቱ ጽሙአነ ሙሴ አዮድ እንተ ተዋከቱ ለንጊኖስ አረጋዊ
ለኩና በኩና ተሃጺ ወለቱ ፈነዋ ከመስ ራቱ ማየ ዓርብ ትቅዳ ማየ ዓርብ ትቅዳህ ተጊሃ ለዘ ተመስከ ቤቱ ለዘ ለዘተ መስከነ እስመ ማየ እንበለ ይእዝየ ይትረ ከቦቱ እስከ ዓለም ይጠፋ ማይከሌነ ማይከሌነ ለደብረ ሰላም መንግስቱ
መርሃ ቃለ ወንጌ መልመርፍ እንጦኒ አምጣነ አምጣነ ላ አብስ እምረቱ ወገብረ ዋህድ ደም እስቴቱ እንዘገ ራይቶ በአመቱ ሲሳየነ ይሁበነ ዝንቱ ሃሌሉያ ሲሳየነ ይሁበን ሲሳየነ ሲሳየነ ሲሳየነ
Hallelujah. Hallelujah. Sisayana, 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 Hola, Nazindu, Sisayana, Sisayana, Sisayana. Hallelujah. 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 Sisayana, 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 oh, Nazindu, Sisayana, Sisayana, Sisayana,
وبان زنتو سيساينا سيساينا يا زنتو هاليلويا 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 سيساينا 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 يهوبنا زنتو سيساينا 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 يهوبنا زنتو هاليلويا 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 سيساينا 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 يهوبنا زنتو سيساينا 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 يهوبنا زنتو بلني مهاركوك بلني مهاركوك بأنت ماريا بلني مهاركوك بلني مهاركوك بأنت ماريا اسمع الو اسمع عن زيمي هرقال اسمع الو انبال يك زيمي هرقال اسمع الو انبال يك زيمي هرقال اسمع الو انبال يك زيمي بلاني مهاركوك بلاني مهاركوك بأنت ماريا بلاني مهاركوك بلاني مهاركوك بأنت ماريا اسمع الو اسمع انهمي هرقال اسمع الو انبل يك زيمي هرقال اسمع الو انبل يك زيمي هرقال اسمع الو انبل يك زيمي بلاني مهاركوك بلاني مهاركوك بأنت ماريا بلاني مهاركوك بلاني مهاركوك بأنت ماريا اسمع الو انبل يك زيمي هرقال اسمع الو انبل يك زيمي هرقال اسمع الو انبل يك هللويا አቡነ ዘበሰማያት ይትቀደስ ስምከ ስረይ ለነ እግዚኦ አበሳነ ኢታብአነ ውስተ መዓት አድነነ እምለትኪት ወባልአነ ውስተ ሆመሶት
ስምጋ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍሲ ድሕነት ስጋ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ኮይኖል ክርስቶስ ፈጣሪ ክርስቶስ ፈጣሪ ምስጋና የሳካ በሰማይ በምድር ሰማይ እምነትና ንምፅና ባዕልኻ ርዳና ባዕልኻ ርዳና መንፈስካ ብመላ ባርኽ ጉባኤና ባርኽ ጉባኤና ሕይወት ጸጋ ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ዝተረኽበ መዓልቲ ሓጎስ ዕለት ደስታ ክንውድሰካ ኢና ክንዝምረልካ መልሲ ውዕለታትካ ካባኻ ዝተረኽበ መዓልቲ ሓጎስ ዕለት ደስታ ክንውድሰካ ኢና ክንዝምረልካ መልሲ ውዕለታትካ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንውድሰካ ኢና ክንዝምረልካ መልሲ ውዕለታትካ ካባኻ ዝተረኽበት መዓልቲ ሓጎስ ዕለት ደስታ ክንውድሰካ ኢና ክንዝምረልካ መልሲ ውዕለታትካ እቲ ብፃዕሪ ዓዝዝረ እንዳቱ ሒዙ ብዕልልታ ይምለስ ኣነ ውን ጎይታ ንምርኩስካ ፀይረ ብዓብዪ ሓጎስ ቤትካ ኸይረ እንታይ ውሬታ እንታይ ውሬታ እንታይ ውሬታ ክንመሰልካ ኢና ጎይታ እንታይ ውሬታ እንታይ ውሬታ እንታይ ውሬታ ክንመሰልካ ኢና ጎይታ ካባኻ ዝተረፈ መዓልቲ ሓጎስ ዕለት ደስታ ክንውድሰካ ኢና ክንዝምረልካ መልሲ ውዕለታትካ ብዝርጉዕ ቅልጽም ተተሰያነስካ ተቓልዮ ጻዕረይ ከንቱ የባርኻ ንዝፈርሑኻ ጥበብካ ትህቦም ኣብ ማእከል ኣሕዛብ ብጸጋ ተኽቢሮም እንታይ ውሬታ እንታይ ውሬታ እንታይ ውሬታ ክንመሰልካ ኢና ጎይታ እንታይ ውሬታ እሞ እንታይ ውሬታ እንታይ ውሬታ ክንመሰልካ ኢና ጎይታ ካባኻ ዝተረኽበ መዓልቲ ሓጎስ ዕለት ደስታ
كنودس كاينا كنزل نسي ولتاتك تمتعتي ربي أنا يرسي عواسينا تغرسو تسفى نسفى جنا نتسفى كتسلك دحري دقيمسي يخون كان في غيرك انت ورثة انت ورثة انت ورثة كلمة سلكاينا قويتا انت ورثة مو انت ورثة انت ورثة كلمة سلكاينا قويتا طبعا حزير ترغب ما في العروس إلى القصة كل ودي سكاينا كل زميل مسي ولدك حزير ترغب ما في العروس إلى القصة كل زميل سكاينا كل زميل مسي ولدك شوري سحب وان ود እግዚአብሔር ልዑል ካብ ስልጣኑ ናይ ክብሪ መምህሩ ኣብፅሕዎ ክሳዕ ሞት ገሊፅዎ ዓኒ ፍቕሩ ኣብፅሕዎ ክሳዕ ሞት ገሊፅዎ ዓኒ ፍቕሩ ፍቕሪ ስሕብዎ ንወዲ እግዚኣብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፅሕዎ ክሳዕ ሞት ገሊፅዎ ዓኒ ፍቕሩ ኣብፅሕዎ ክሳዕ ሞት ገሊፅዎ ዓኒ ፍቕሩ በታ ብኣዘከረኒ ዘይትغير ዞሮ ካብ ላዕሊ ካፋኖ ካብ ሰማይ ምስ መፀ ጽዋዕ ሕይወት ከስየኒ ሰትዩ ዝመፀፀ መናርዩ ከምዚ ዝበለ ፍቕሪ ብምሕረት ክኸድን ህዝቢ ኩላ ምድሪ ሓቲተዮ ንጎይታ ክሳዕ ክንደይ የብክረኒ መሪር ሓሞት ናተሓለ ክሳዕ ክንድስ ኢሉኒ ፍቕሪ ስሕብዎ ንወዲ እግዚኣብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፅሕዎ ክሳዕ ሞት ገሊፅዎ ዓኒ ፍቕሩ ኣብፅሕዎ ክሳዕ ሞት ገሊፅዎ ዓኒ ፍቕሩ በታ ብኣዘከረኒ ዘይትጐድል ፍቕሩ ዓበይቲ ናይቲ ሹም ኣቤት ክንደይ ደፊሮም ኣብ ርእሱ ዝቕመጥ እሾኽ ተኒጎም ኣክሊል ደፍእሉ ናይ ላግቲ ዘውዲ ናይ ነገሥታት እኳ ዘይበቕዖ ክወዲ ሓቲተዮ ንጎይታ ክሳዕ ክንደይ የብክረኒ ኣክሊል እሾኽ ደፊኡ ክሳዕ ክንድዝ ኢሉኒ ፍቕሪ ስሕብዎ ንወዲ እግዚኣብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፅሕዎ ክሳዕ ሞት ገሊፅዎ ዓብዪ ፍቕሩ ኣብፅሕዎ ክሳዕ ሞት ገሊፅዎ ዓብዪ ፍቕሩ በታ ብኣዘከረኒ ዘይትጠዓዝ ፍቕሩ ድውያት ዝፍውሳ እተን ብሩኻት ኣእዳው ክሽንከራ መስቀል
جيرونا تفلتا روداسا يكونت نادرا ويسادون مسمار فوري يوحيزوه دانادو علادو حتي رينو نبويتا كساك اندي كرني شعريدونا كساك زيروني فريسيبو نواد زيابي نعود كاسنتانو نايكري منبرو أبسيحو كسامو غاليسو عريسو أبسيحو كسامو غاليسو عريسو متابعة تذكرني زيت الماء والفورو ساعدنا الوتيعة مسكون لك كالتنا ردي زيسا صبركي قنشك غوي موتبه فقادو عالم وتبه قويتا كديرو عتيتيو نقويتا كساك نديا كرني قولنا توقع كساك ندزيروني فريسيبو نوالك زياني مكرو كام سنتانو نكبري منبرو أبسيحو كسامو قاليسو عبيسو أبسيحو كسامو قاليسو عبيسو فريسيبو نوالك زياني مكرو كام سنتانو نكبري منبرو أبسيحو كسامو جالسوا عبيسوا عتيحوا كسامو جالسوا عبيسوا نعمان صدق لساني يشفن عرقان نعمان نعمان ليتك حدثني يشفى نعم نعم ليتك حدثني يشفى نعم تلك قلبي سني شفاك أبو محرتي خامانوي ناير راهي قويتا أمانوي رسكا اتبر أمانوي محرتي غريتا أمانوي أبزنو فقري أمانوي أبوني ولادو أمانوي الأملاك فتونا أمانوي عسدنا جدو أمانوي أمانوي نعم سلك قلبي سني يشفى أركاني نعم سلك قلبي سني يشفى أركاني من حني كبل أمانوي دحيل بموتك قوسلي تفاوزو أمانوي قوتا بغسلها أمانوي علي فانتلك أمانوي نسخ أفكير كاني أمانوي
Torrento Amanuel, Adi Kani Amanuel, Amanuel, قلبي سمي يشفى الأركان عمانوئيل نعم سرك قلبي سمي يشفى الأركان مسايخة عمانوئيل ومسايخة عمانوئيل كاتشن كسببا عمانوئيل أساكن بيها عمانوئيل أما غيبوها عمانوئيل وشبها عمانوئيل بيتي كبور دمكا عمانوئيل نفسي زوجتها عمانوئيل عمانوئيل نعم لنا صدق قلبي سني يشفى العرقان عمانوئيل نعم لنا صدق قلبي سني يشفى العرقان نعم تعدين قد فرع عمانوئيل والناصريت قليلا عمانوئيل عمي بيتيها عمانوئيل نعم سيبيزا عمانوئيل من سرتي وتي عمانوئيل إفكا زبيني عمانوئيل ولدك يمو عمانوئيل كالطول دفني عمانوئيل عمانوئيل نعم تلك قلبي سمي يشفى العرقان عمانوئيل نعم تلك قلبي سمي يشفى العرقان Now I'm live. أملاخي خمو أملخك نقوسي خمو انقسك نفسي نعم لا مقوى على ويلنا بها عميق ما تيتنسي أفكر ميغا تدفي أملاخي خمو أملخك نقوسي خمو انقسك نفسي نعم لا يقوى على ويلها عميق ما تيتنسي أفكر ميغا تدفي أملاخي خمو أملخك نقوسي خمو انقسك በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ጸኒዕኩም? አሜን። ለባህሪ እግዚአብሔር አምላክና ይክበር ይመስገን። ለሕዋትና መዘምራን ዝማሬ አምላክ ይስማዓልና። አሜን። ዝማሬ አምላክ ይስማዓልና። ኣሕዋትና መዘምራን ሰለስተ መዛሙር ንትግርኛቱ ዝምሩና ጸኒሖም እታ ቀዳመይቲ ካባኻ ዝተረኽበት መዓልተ ሓጎስ ዕለት ደስታ ክንውድሰካ ኢና ክንዝመረልካ መልሲ ውዕለታትካ እያ ትብል ናይዚኣ ምንጪ ካብ መፅሓፍ ቅዱስ መወከሲ ጥቕስና መዝሙር ዳዊት መበል 118 ካብ 23 ክሳብ 24 ከምዚ ይብል እዚ ካብ እግዚአብሔር ኮነ ንዕንክና እውን ግሩም እዩ እታ እግዚአብሔር ዝገበራ መዓልቲ እዚኣ እያ
ንተሓጐስን ይበለና እታ ካልአይቲ ከዓ ከምዚ ክንሰምዓ ፃሕና ብዛዕባ ናይ ስቕለት ናይ ጎይታ ፍቕሪ ስሒብዎ ንወዲ እግዚኣብሔር ልዑል ካብ ስልጣኑ ናይ ክብሪ መንበሩ ኣብፂሕዎ ክሳዕ ሞት ገሊፅዎ ኣብ ፍቕሩ እያ ትብል ናይዚኣ ምንጪ ካብ መፅሓፍ ቅዱስ ትንቢት ኢሳይያስ ምዕራፍ 53 ካብ 4 ክሳብ 5 ከምዚ ነንብብ ብሓቂ ንሱ ንሕማምና ፀሮ ንስቃይና ከዓ ኣብ ነፍሱ ፅዓኑ ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸፈተ ንሕና ሰላም ክንረክብ መቕፃዕቲ ናብኡ ወረደ ንሕና እውን ብስምብራቱ ሓዊና እያ ትብል እታ ሳልሰይቲ ከዓ ናዓ ኣማኒኤል ናዓ መድሕነይ ጽድቂ ቃልሰኒ ይሸፈን ዕርቃነይ ትብል ናይዚኣ መዝሙር መወከሲት ጥቕስኻ መጽሓፍ ቅዱስ ድማ ትንቢት ኢሳይያስ ምዕራፍ 61 ቁጥሪ 10 ከምዚ ይብል ከምቲ ኣኽሊል ኣብ ርእሱ ዝደፍአ መርዓዊ ከምታ ብስልማት እተሰለመት መርዓት እግዚአብሔር ልብሲ ምድሓን ኣልቢሱኒ ብመርግፍ ጽድቂ እውን ኣጎልቢብኒ እሞ ብእግዚአብሔር ኣዝየ ሕጐስ ነፍሰይ በኣምላኸይ ባህ ይብላ ኣሎ እያ ትብል ጽኒኢልኩም ስለ ዝሰማዕኩምና እግዚአብሔር ኣምላኽ ኣብ ትገብርዎ ጸሎት ይስማዓኩም ናብቲ ዝቕጽል መደብ ራይ ክብር ምስጋና ለእግዚአብሔር አምላክና ይሁን። ሕጂ ድማ በጎነ አቦይ ቆምስ ገብረ ሚካኤል ናይ ዕለቱ ከምቲ ኩነታት ከምቲ ሰዓቱ ቃል አምላክ ወሃበና እሞ ነቦና ተዘረባ አንደበት ንዓና ድማ ሰማዓት ይሃበና ቀሪብና ኢና አጀኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ከመይ ኣለኹም ደሓን ዘለኹም እግዚአብሔር አምላክ ከዓ ከም ዝረኸበና ርአያኩም ኣለኹ ዶ በዚ በኋላ በዚ ተዘይተረኣኩም በዚ ረአያኩም እየ በዚ ጎና እዩ በዝን ዘይረአዩ ከይህልው ጥራሕ እምበር እዩ እግዚአብሔር ይመስገን አምላክ ከም ዝገር ዝረኸበና ብሉ ምስጋና ተዳንያ ንምስሓዮ أي كانوا حني تمرت مهنياتو سبك اللي تنستسو على الجلجلات حضروا عجب جلتي مزلونا صار بيده حنتي حساب ترحيته مهنياتو جزية في بيو وليت غامز بلوكم على الجلجلات حضروا من مفقوداتنا ده همومي مزلو كلام الله كاي سمحكم منه كم نعفاتكم بكل حزب بتاعنا ምክንያቱ ኣብዚ ቤት እዚ ዘሎ ጸጋ ኣብዚ ቤት ዘሎ በረኸት ኣብዚ ዘሎ ቤት ዘሎ ትምህርቲ መጽና ስቕልና ካብ ንምለስ እምበሪ ዝተዓፀፈ ቅርዲ ንሳትኩም ሓደ ምንም ዝጥቀመሉ ዘሎ ቤተ ክርስቲያን ትምህርቲ ስለዚ ስቕልና ንዘይምምላስ ዝብልከት ጥራሕ እምበር ካልእ ዝወሃብ ፍሉይ ትምህርቲ ወይ ሓድሽ ትምህርቲ ከቕርብ ማለት ኣይኮንኩን ኣብ መልእኽቲ ጳውሎስ ናብ ፊልጵ ምዕራፍ 3 ቁፅሪ 20 نحنا كنا هاجرنا بسمايا كابون مدحاني نسو بيتا يسوس كريستوس نسبة لنا نحنا كنا هاجرنا أبي أيلو أبي هاجرنا أيلو بسمايا رجس أني تاتيكم هاجر الله ما بسماي نفس وقت هاجر الله تكون تعم تسبب وياكم سبب نفس هاجر زيا ንምእታው ዘድልየካ ነገራት አለ ናይ ሕሰብ ተዛርባ ነፍስ ወከፍ ናብታ ሃገር እቲኣ ከኣቱ ቪዛ የድልዮ ምእተው ቪዛ ተድልዩ ካብዛ ዓለም እዚኣ ናብኣ ክንከይድ እንከሎና ናብታ ሃገርኩም ኣብ ሰማያት እንዲልና ጎይታ ناب آخا كريستوس يصبينا لو يعرف تقصي ناب آخن كيد انتر آخوينا كن كيد كلنا زقات منا نجارات أبزع علمزي بالطعم بزحات اللو حدا سببان شجرني أبزع علمزيا سببان شجرنا لك قالونا بزح جزية سبات سببان شجرن كبسحهم كله كشجروا خلو
ፀገም ክረኽቦም እንከሎ ሰባት ብብዙሕ ነገር ክፈርድዎም ይኽእሉ እዮም ሓጢኣቱ እዚ እኳ ክውሕዶ ሓጢኣታ እዚ እኳ ክውሕዳ እዚ እኳ ዝበሃል ኣዘራርባ ኣለና ኣብ ባህልና ኣብ ልምድና እትረፍዶ ኣባና እዚ ሕቶ እዚ ኣብ ሃዋርያት እውን ነይሩ እዩ ሃዋርያት እቲ ብዕውሩ ዝተወልደ ሰብኣይ ምስ መጾም ምስ ረኣይዎ እንታይ እዮም ኢሎም ጎይታ እዚ ሰብኣይ እዚ ዕውር ኮይኑ ዝተወልደሲ ብናቱ ሓጢኣት ድዩ ወይስ ብናይ ወለዱ ሓጢኣት ኢሎም እዮም ሓቲቶም ስለዚ ኩሉ ግዜ ኣብዚ ዓለም እዚ ሽግር ፈተና ክበፅሓና እንከሎ ኩሉ ግዜ ፀገም ክንሓልፍ ከሎና ኩሉ ግዜ ብሕማም ዲ ብስቃይ ክንሓልፍ እንከሎና ውፅኢት ናይዚ ዓለም እዚ ደኣ እምበሪ እግዚኣብሔር ስለ ዝጨከነልና ብኸምኡ ክንቅፃዕ ስለ ዝደለየልና ዘይምዃኑ ክንፈልጥ ይግባአና እዩ ማለት ስለዚ ናብታ ሃገርና ክንኣቱ እንከሎና ብዙሕ ፀገማት ኣብ መገዲ የጋጥመና እዩ ብዙሕ ነገር ልቢ ሰብር ነገራት የጋጥመካ እዩ ህፃናት ቆልዑት ምንም ዘይፈልጡ እግሪ ዘይብሎም ውለዱ ዓይኒ ዘይብሎም ውለዱ ስንኩላን ኮይኖም ውለዱ ኣእምሮ ዝጎደሎም ኮይኖም ውለዱ ንሱ ጥራሕ ከይኮነ ዓበይቲ ንስልጣኖም ንክብሮም ንዝንኦም ኢሎም ክዋግኡ እንከለዉ እቶም ቆልዑት ይቕተሉ ሃዲሞም ስለ ዘይክእሉ ንሶም ይብደሉ እዚ ውፅኢት ናይዚ ውዱቕ ዝኾነ ዓለም ደኣ እምበር ብፅሒቶምን ሓጢኣቶምን ንሱ ስለ ዝኾነ ይኮነ ንሳቶም ነፅዮም ኣብ ሓደ ግዜ ኣብዚ ናይ ሶርያ ዝነበረ ውግእ ብርቱዕ ውግእ ሓደ ቆልዓ ኩላ ነብሱ ብደም ጨቂዩ ህፃን እዩ ወዲ 3 ዓመት 2 ዓመት እዩ ድሓር እንታይ ኢሉ ምስ ከድኩ ንረቢ ክነግረልኩም የልዎም ዝነግረሉ የብሉን ኣቦን ኣዲኡን ተቐቲሎም እዮም ምስ ከድኩ ንረቢ ክነግሮ የልዎም ነጊሩ ትህልቀት ክሳበበይ ቀፂሉ ንሪኦ ኢና ማለት እየ ስለዚ እዚ ውፅኢት ኣብዛ ዓለም እንነብረሉ እናሓልፎ ፈተና ስቃይ እዩ ኩሉ ግዜ ፈተና ንሰለስተ ነገር ዝመፀና ኣብዛ ዓለም እዚ ሓደ ዝያዳ ናብ እግዚኣብሔር ክንቀርብ ክሕግዘና እዩ ክንፈተን እንከሎና ሽግር ክበፅሓና እንከሎ ዝያዳ ናብ እግዚኣብሔር ክንቀርብ ክሕግዘና እዩ መፅሓፍ ቅዱስና ኣብ ዓለም ፀበብ ኣለኩም ግናኸ ኣጀኹም ኣነ ከዓ ንዓለም ስዒረየ ዝበለ ኣምላኽ ስለ ዘለና እግዚኣብሔር ዓወት ክህበና ኢልና ዝያዳ ናብ እግዚኣብሔር ንፅጋዕ ማለት እዩ እቲ ካልኣይ ኣብ እምነትና ክንድልድልን ክንፀንዕን ይገብረና እቲ ሳልሳይ ከዓ ሓሳባትናን ድሌትናን ካብዛ ዓለም እዚኣ ሓሊፉ ኣብ ሰማይ ዘሎ ከም ዝዓቢ የርእየና ማለት እዩ ኣብ ሰማያት ዘሎ ዝያዳ ከም ዝዓቢ ኣብ ሮሜ ምዕራፍ 8 ቁፅሪ 18 እዛ ኣብዚ ዝገጥመና ሽግርን ፈተናን ምስተ ኣብ ሰማይ እንረኽቦ በረኸትን ፀጋን ክብርን ፈፂሙ ኣይመዛዘንን እዩ ተባሂሉ ተፃሒፉሎ ስለዚ እምበር ፀገም ክረኽበና ከሎ ፈተና ክረኽበና ከሎ ብሕማም ክንሓልፍ ከለና ብስእነት ክንሓልፍ ከለና ብሽግር ክንሓልፍ እንከሎና እግዚኣብሔር በዚ ክሓልፍ ፍቃድካ ድዩ ፍቃድካ ተኮይኑ ኣኽእለኒ ኢና ክንብል ዝግባአና እንዳ ጠንቋላይ ክንከይድ ኣይግባአናን እዩ ኣቶም ሰባት ብጣዕሚ ንእግዚኣብሔር ሕሙም ኩሉ ግዜ ሽጉርን ድዩ ኣብዘይኣትዎ የብሉን ግን ናብ ቤተክርስትያን ንምፃእ ናብ እግዚኣብሔር ንምፃእ ሃዋርያ ቅዱስ ጳውሎስ እቲ ክሳብ 3 ሰማያት ዝተነጠቀ ሰብኣይ ሕማም ነይርዎ እዩ ብርቱዕ ሕማም ነይርዎ እዩ ግን ጎይታ ፈውሰኒ እንዶ ነዛ ሕማመይ ዝኩሉ ሰብ እንዳፈወሰኒ ርእስዩ ፈውሰኒ እንዶ ኢሎም ዝሓተቶ ፀጋ ይኣኽለካ ኢልዎ እዩ ስለዚ በቲ ንሓልፎ ፀጋ ክንቅበሎ ይግባአና እዩ ልዕሊ ኩሉ ናብታ ሰማያዊት ቤትና ክንኣቱ ማለት እዩ ናብታ ሓሳበይ ከዓ ኩልኹም ርግፀኛታት ዲኹም ኣብታ ሃገር ክትኣቱ ርግፀኛታት ዲኹም ኩልኹም ናይ ብሓቂ እግዚአብሔር ይመስገን ዝገርመኩም እታ ቪዛ ቀላልን ብጥሩሑ ትርከብን ንእሽቶን
تبيزا اوكي حنت حطوكم من كلكم كتملس ليكم تمالي مشت وازيا ما مسينا مش وازيا ما سمعنا وازيا ما تقيمهم تمقششتي ماليت سمعنا زماري سمعنا مسينا تبلو مش دو اوكي ليت خا عايز حدر مهاليت توم ليقاونتي توم مرجتاتا توم دياقونا توم كهانات كلهم زحدر مهاليت كطعم مهاليت سمعنا تبلو عمود داتها لما عالتي كستاي جيرنا نبجزانا مسينا تبلو انتهي جيرنا تبلو لما عالتي أبيت غرسيان كيدنا ها انتهي بركة تخافيلنا ها أقدسنا تجرم كاليا التسمبر قال زيها بيت كريستيان كيدنا أقدسنا مسينا ها هو قدسنا مسينا تقال مرأيوا أقدسنا مسينا تاي مالتيا أقدسنا تاي مالتيو قداسي سمعنا يكونتن أقدسنا نام نداخستو خيدناسي أمسحنا يوم مسينا انتيلنا تحسبي ترداكم الله ديا أقدسنا مسينا تقدسنا اوكي كم اي نبلني نامچم رغصنيا اقدسنا مسينا اينا نبل اوكي اقدسنا مسينا انتي مالت يمسلكم ابيت كريستيان كيدنا نتوم كقدسو زلوم سبات اقدسنا يوم مسينا نحنا غنا يتقدسنا نيا وركل ترغم توباي تخلنيا أقدسنا نزوم لما عالت زقرو بسبات نعوم أسنينا يوم أقربنا يوم بركة هبنا يوم أقدسنا يوم نحنا قلنا جزانا تمرسنا ساعتها تتخيل أقدسنا مسينا كتبلك الله نسبات إنا أقدسنا بر نعانا أي تقدسنا أي تقدس أنت أي مالتيو أبوتات أديتات بفلاي أبناتنا ناي حبشة بيت كريستيان كاب تقدسو زوص تقدسو زوص إزبس بتعم زحزنيسي سلازي كل خاتكم أبتال على هاجر كن أتو إن أكتب لصنيحكم أبا أنت أتبل مسيلكم سجا ولدك زيابير أنت بلعكم دمون أنت ستقوم كتأتو إخوم نصرتيا كتأتو إخوم أنت زي بلعكم جن سلازي كم يقولكم دعتم زي تقرب السبات وخنا أتينا حاجة نفتح سمعنا بلا علي لكمني تساقي أخاي تؤتو لمين كاي تؤتو أكبات إركاي تؤتو قبو هيبكا أي تؤتو ولا حنتي مئتوي تزبها لي بلان حنت طرح مئتوي تا سقول لك زيابير انت بلعكم دمون انت ستقوم نيزل ألم هيوات لكم نيزل ألم هيوات لكم سلازي لو معالتين مسكال كريستوس كنذكر كلنا كريستوس عم مسكال ذهبنا سقون دومون ان نذكرلو علات ايو زقرمكم ابتقداسينا زقرم تقستاتالو بطعم زقرم بزوح غزي انا تقرمن تقسيا زوم كهنات يزيم ويام وماريام بأنت زنا فكرتشي اسمه ولرتشي لنا مبلغ صدق زبامان وسيته ولد زبامان سندي مريم تفكر وائركم وصلي كل خاتكم كلكم بملوكم تقربني ولا حد زي فكرة يلن اوكي انت اتتقصت بالمسيلكم
أدي مريم نحنا نفكركي نفتوكي ها انتاي زبلع سلا ذهب كنا زستخا سلا ذهب كنا إنا نفتوكي إنا زيتو بلعت وين قاعد تفوتواني خا أتفوتواني خا تحسي خا زلخا ولا وداسي مريم دقم ولا ساعاتكم ولا قل كبر أو مريم بأنت زنا فكركي سلازي إنا نفتوكي مهنياتو زبلع سلا ذهب كنا زست سلا ذهب كنا بزينا نفكرك سلازي لو معلتي نزات قصة راح زيها تزاريبات بزوح جزي بعل أبوش ولا تنسى بعل أبوش تصفهم بعل مرقتها بزوح جزي نجيرهم خميم ينقروا خميم جن كل جزي أنا حدش جز كل جزي حدش عنديو أتلانتا مش يوم كزاربو خلوون توم في زبا أتلانتا حقوس سيم زبلو حدش جز مسيوم سلازي كلاتنا بيت خريستيان آتينا كي قربنا كنوص كلنا እግዚአብሔር ከመይ ከም ዝቁጣዓና ክንፈልጥ ግባና እዩ ምስማዕኹም እንደ አበኹም ናንበሪ እግዚአብሔር ከያሃቦምቲ ዜማና ብግእዝ ስለዝገብሮ ስለዘይ ተሰምዑዎ ኢኹም እንበር እንታይ ኢና ንብል መሲልኩም ኤቭሪ ሳንደይ ዘይ ተቀበሉ ውፁ ንስኻትኩም ከ አይንወፅን ደው ትብሉ ናውፁ ንብል ንስኹም አይንወፅን ንብሉ ስለዚ በጃኻትኩም قربان مغب حاتياتኛታት እዩ ኣብቲ መጽሐፍ ቅዱስና ኣብቲ ወንጌል ማቴዎስ ምዕራፍ 26 ቁጥር 26 እዚ ምእንቲ ሕድገት ሓጢያት እዩ ኢሉ ዘሎ እምበር ካብ ሓጢያት ንጹሃት ስለ ዝኾንኩም ኣይበልን ካብ ሓጢያትኩም ከንጻሃኩም ውሰዱ እዩ ተባሂሉ ዘሎ እምበር ካብ ሓጢያት ንጹህ ሰብ ዝበሃል ኣብዛ ዓለም እዚኣ ወላ ሓደ የለን ولا اتسن سرعتنيا تبلو با كاب جزء نبصرحو كاب جزء نبيت كريستيانو كميزا مسألة سنة سرعتنيا كميزا مسألة ازيلنا نصوع حسب فكر مجزافير لكم زي كون قليمو كلاتنا نقربان لبنا ندالو يا حيش ابز بيت كريستيان زي صبو لو تطريقه ابكال بيت كريستيان بطعم يزسكفكا جن اخو لا يكونن كلاتنا تدالينا نقربان لبنا خفيتنا نبتا هاجرتيا كم تهاري باولوس زبلنا كنعاتو إنا لكم اللهم كتعاتون تقيمكم فيزا رخبو تا فيزا خا سجا ولد እግዚአብሔር እንደም ወልድ እግዚአብሔር ያሞ እግዚአብሔር ንዑ يبقعهم يبقعنا نخلاتنا نبرخت برلنا እግዚአብሔር አውዳመትና ይባርክ ይቀድስ ተባረከ ዘመን ግበረልና አምላክ እግዚአብሔር ካ محبرنا حبرتنا حدنتنا አምላክ ይባርክልና راي كمي حديركم كمي لكم كبرنا مسقانا نعملاخي يخن ثم برحو أب قربا مناي محبرا رخبي كابليتي سعزا سعديا خموترو مسانا زلكم أبوتات أديتات أحوات أحد أبزز لكم سلام እግዚአብሔር نعخاتكم يخن نخلنا دما نابز خبور بعال أبدمنا حد عمت وسيخو أملاخنا زاخ خبنا كبرنا مسقانا نعو يخن عمي مسانا زنبرو بموت زتفلينا بحمام زتفلينا بمقشا زتفلينا اللوما نتم زعرفو እግዚአብሔር أملاخنا ببرقصو يقبلهم نتم حميمم زلو دما فوس مهرتو يلأخلهم نتم قشم زلو دما كم مقشم أملاخنا بدحن سلام يملسهم كابليتي مهليت حجر ما بقداسيه زحدر كله سعزا سعزيا أبقدم እግዚአብሔር عريقو دما እግዚአብሔር زخبرلو نحنا دما قص أملاخنا نريقلو
ንበረኸት ንህይወት ድማ ይግበረልና አቦታትና ብፁዕ አቦና አቡነ መቃርዮስ ብሕማም ዘይኮነ ብዕድመ ደው ኢለሎም ቅድሚ ሳልስቲ እዚ ወደይ አሪጌ እምበር ኣይሓመምኩን ንእርጋን ድማ እንታይ የብሉን ኢሎሙኒ ፈውሲ የብሉን ኢሎሙኒ ብሩኽ በዓል ይግበረልኩም ብመንፈስ ድማ ምሳኹም ኣለኹ ኢሎም ሰላምታ ኣብፂሖም ኣለዉ እሞ በረኸቶም ድማ ይሕደረና ከምኡ እውን ብፁዕ ኣቦና ኣብነም ሽኖዳ ኣጋጣሚ እዚ ዕለት እዚ ኣብ ኮሎምቦስ ቅዱስ ጀወርጅስ ንግደት ስለ ዘሎ ናብኦም ከይዶም ዘለው እሞ ብሩኽ በዓል ይግበረልኩም ኢሎም እውን መልእኽቲ ኣመሓላሊፎም ኣለዉ ካብ ኩሎም ኣቦታትና በረኸቶም ድማ ይሕደረና በቦና በቦይ ቀሺ ኤፍሬም ከምኡ እውን በቦና በቦይ ቆምስ ገብረ ሚካኤል ዝተምሃርናዮ ትምህርቲ ድማ እግዚአብሔር አምላኽና ኣብ ኣእምሮና ይቕረጸልና ቁፅርና ከይጎደለ ድማ ብቃሉ ተመሪሕና ኣብታ ሃገርና ኣብ ሰማይ ተባህለት ኣብኣ ንኩልና ኣምላኽና ተኻፈልቲ ይግበረና ቃለ ህይወት የስማዓልና ኣቦታትና ድማ ኩልኩም ጉልበትኩም የጽናዕዮ ኣገልግሎትኩም እግዚአብሔር ይባርኽ ደቅናን ኣሕዋትናን መዘምራን ድማ ክዝምሩሉ የንብርኩም ዝማርየ መላእኽቲ ድማ የስማዓልና ሕራይ ነዞም ኣቦታት ከላልዮም እየ ይቕረታ ግዜ ወሲድና ከም ዘለና ፈልጥ እየ ጥምየት ድቃስ ኣለኩም ጥምየት እንጀራ እውን ኣለኩም ግን ንዝጠመየሲ ኣይትዛረቦ ብኸብዲ ድሰምዓካ ከም ዝበሃል ሕጂ እውን ብእዝንኹም ብዓይንኹም ደይኮነ ብእዝንኹም ክሰምዑኒ ሓደራ ይብል ኣቦና ኣቦይ ቆምስ ተክለ ሃይማኖት ካብ ሳንታ አንቶኒዮ ብቅዳሴ ዝመርሑና ኣቦና ማለት እዩ ገዳም ኣብነ ሊባኖስ ወተክለ ሃይማኖት ንመጀመርያ ግዜ ኣብ ወፃኢ ሃገር ገዳም ዝደኮኑ ኣቦ እዮም እሞ ኣቦና ዕድመን ጥዕናን ይሃብኩም ከምኡ እውን ኣቦና ኣቦይ መርጌታ ዳንኤል ካብ ኣይዋ ኣይዋ ደኣ ቤተ ክርስቲያን የብላ እንድያ ካብ ኣይዋ ጥራሕ ኢልኩም ከይትብሉኒ ኣብ ሓንቲ ቤተ ክርስቲያን ስለ ዘይሕፀሩ ናይ ኩሉ ስለ ዝኾኑ ነቲ ኩሉ ኣብያተ ክርስቲያን ዝኸድዎ ድማ ክንፅብፅቦ ስለ ዘይንኽእል ኣቦ ኩሊኦም ኣቦና ኣቦይ መርጌታ ዳንኤል ድማ ከም ወትሩ ከምኡ እውን ኣቦና ኣቦይ ቆሙስ ገብረ ሚካኤል ምስ ዲያቆናቶም ምስ መዘምራኖም ምስ ምእመናኖም ድማ ኣብ መንጎና ካብ መድሃኒ ዓለም ኣትላንታ ቤተ ክርስቲያን ደፍ ኮፍ ኢልካስ ሓፊልካ እውን ኣይርኢኻን እዮም ሕራይ ኣቦና ኣቦይ ቀሺ ዲቤ ካብ ቅድስት ድንግል ማርያም ቤተ ክርስቲያን ኦክላንድ ተሓዝ ቦርሳ ዘይብሉ ንበይኑ እዩ መፅኡ ራይ ኣቦና ኣቦይ ቀሺ ባህታ ምስ ምእመናኖም ምስ ዲያቆናቶም ምስ መዘምራኖም ካብ ኪዳነ ምህረት ቤተ ክርስቲያን ቨርጂኒያ ኣቦና ኣቦይ ቀሺ ሚካኤለ ካብ እንዳ እምነ እንድርያስ ባልቲሞር ምስ ዲያቆናቶም ምስ ምእመናኖም ምስ መዘምራኖም ድማ ኣብዚ ኣለዉ ኩልኩም እንኳዕ ደሓን መጻኹም ኣይፈላለየና ከምኡ እውን ኣቦና ኣቦይ ቀሺ ኤፍሬም
ካብ ቅዱስ ገብርኤል ቤተ ክርስቲያን ኒውዮርክ ምስ ምእመናኖም መጽዮም ኣለዉ ኣቦና ኣቦይ ቀሺ ሰልጠነ ድማ ናይ ኣምላኽ ፍቓድ ኮይኑ ኣብ ነርወይ እዮም ዘገልግሉ ኤሮጳ ግን ምሳና ሎሚ ድማ ኣምላኽ ፈቒድዎ ኣብ መንጎና ተረኺቦም ካብ ትማሊ ምሳና ዘለዉ እዮም ከምኡውን ኣቦና ኣቦይ ቀሺ ተስፋ ዓለም ምስ ስድራ ቤቱ ካብ ላሪ ኣቦና ኣባ ሓጎስ ካብ ቤተ ክርስቲያን መድሃኒ ዓለም ካቶሊካዊት ቨርጂንያ ምስ ምእመናኖም ኩሉ ጊዜኦም ኣኽብሩና ደጸቡቕና እሞ እንኳዕ ደሓን መጻኹም ናብ ደቅና ክሰግር እየ ካብ ሲያትል ዝኣክል ዲያቆናትን መዘምራንን ምእመናንን ዲያቆናትን መዘምራንን ይቕረታ ልዕሊ 12 ደቅና እዮም መጽኦም እሞ ደቂ ሲያትል እንኳዕ ደሓን መጻኹም ካብ ቅድስ ስላሴ ማለት እዩ ሲያትል ካብ ኣቦና ኣቦይ ቆሙስ ተኸስተ ኣቦና ከምኡውን ካብ ሰንሰናቲ ቅድስ ስላሴ ድማ ዲያቆናት ሓደ ካብኦም ካብዞም ዝቐደሱ ድማ መጽኦም ምሳና ካብቲ ማለት ሕጆም እንኳዕ ደሓን መጻኹም ካብ ቅድስ ስላሴ ላስ ቬጋስ ድማ ዲያቆን ምስክር ዝብልዎ ድማ ንበይኑ ናይ ብሓቂ ምስክር ክምስክር እየ ኢሉ ሰዓታት ተጓዒዙ መጺኡ ኣነ እውን ኣይፈልጠካን እየ እሞ ኣነ እውን ኣይፈልጠካን እየ ሓፈል ሕራይ ካብ ኣቦና በይጠቕሲ ቀሺ ተክለ ሃይማኖት ማለት እዩ ሕራይ ካብ ሻርለት ቅዱስ ሚካኤል ድማ ምእመናን መጽኦም ኣለዉ ኣቦና ኣቦይ ቀሺ ሓለፎም መገሻ ስለ ዝቆነዩ ከምኡውን በዓል ኣቦዮም መርጌታ ተስፋ ልደት ኣቦይ መርጌታ ዳዊት ከምኡ ኣገልግሎት ሓደ ሓደ መገሻ ስለ ዘይጠዓሞም እዮም ዘይመፁ እሞ ብሩኽ በዓል ይግበረልኩም ኢሎም ኣለዉ ከምኡውን ካብ ስፓት ናይ ኢትዮጵያ ቤተ ክርስቲያን ከምኡውን ካብ ኣብዚ ከስፓትና ከተለያዩ አብያተ ክርስቲያናት በዲሲ አካባቢ ያሉ የኢትዮጵያ አብያተ ክርስቲያናት ብዙዎች ዲያቆናትና መዘምራን ከትናንት እስከ አሁን ከኛ አሉ። እናመሰግናለን። ዘም ዓድ እንታይ እዮም ዝብሉ በተርዛን ናቲ ንብሉ ካብ ከይተዛረብካስ ዋላ ሰበርቲ መሓራ ኢለ እሞ ሰሚዖምን ኣለዉ። ሕራይ ክብርን ምስጋናን ንእግዚአብሔር አምላኽና ይኹን። እዚ ንግደት እዚ ሎሚ ፍሉይ ዝገብሮ እንታይ እንድሕር ኢልና ናይ ደቅና እዩ። ካብ እተፈላለየ እስቴት ዳርጋ 72 ኣርድእቲ እዮም ሓዲሮም። ክብርና አምላኽ ይኹን እሞ ናህና ጸሎት ናህና ጀኹም ናህና ደገፍ ድማ የድልዮም። እዚኦም ዝኣኽሉ ጓይላ ኣሎ ትኬት ቁረፁልና ተብሉና ሳይድ ክንብሎም ኢና ናብ ቤት ኣምላክ ከነገልግል ክንዝምር ክንቅድስ ክብሉና ከለዉ ግን ናይ ብሓቂ ተስፋ ኣለና እሞ ካብ መንጎኦም ድማ ካህናት ዲያቆናት ወፂኦም ነዚ እምነት እዝን ነዚ ቤት እዝን ብበትኡ ተረከብቲ ሕድሪ ክኾኑ ድማ ብጸሎት ንዘክሮም። ካልእ ማይን ሑፃን መታርፍቲ ይብሉ ኩልኩም ፅባሕ ድሕር ፅባሕ ነናቦታኹም ኢኹም ምእመናን ቤተ ክርስቲያን መድሃኒ ዓለም ኣቦታት ኣዴታት ኣሕዋት ኣሓት ብገንዘብኩም ብግዜኹም ብጉልበትኩም ብሓሳብኩም ብጸሎትኩም እዚ ጉዳይ እዚ እዚ በዓል እዚ እዚ ንግደት እዚ ከምዚ ኢሉ ክግርም ከምዚ ኢሉ ክፅብቕ ዝገበርኩም ኩልኩም እግዚኣብሔር ዓስብኩም ይሃብኩም።
ኣብ ዓንደ ወርቁ ድማ ይፅሓፈልኩም መመልሹ ፍቅርና ሰላምና ሓድነትና ድማ እግዚአብሔር የጽንዓልና ኣብዚ ማእኸል ድማ ካብዘን ኣብ ከባቢና ዘለዋ ኣብያተ ክርስቲያናት ብዙሓት ምእመናን እርኢ ኣለኹ ደስ ድማ ይልኒ ሓደ መዓልቲ ምእመናን ጥራሕ ደይኮነ እቲ መጋረጃ ከዊልና ዘሎ ተቀዲዱ ምስ ካህናት ኩልና ድማ ሓቢርና ሓንቲ ቤተ ክርስቲያን እነገልግለሉ እግዚአብሔር ድማ የምጻልና ንድለዮ ንሰላም ክህበና እዩ ንጸሊ ንሰላም እግዚአብሔር ንዝረሓቐ ዘቕርብ ንዝተፈላለዩ ድማ ሓደ ዝገብር እሞ እንኳዕ ደሓን መጻኹም ምእመናን ክብሪ ይሃበልና ሕጂ ሓውና ዶክተር ጴጥሮስ መልእኽቲ ኣለዎ እሞ መወዳእታ ኣድኑኑ ኢልና ኣብዚኣ ብጸሎት ዓጺና ዑደት ሓንሳእ በዚኣ ወፂና ዘይርና ናይ መወዳእታ ናይ ኣገልግሎትና መዕፀዊ ክኸውን እዩ እሞ ንሓውና ጽኒልና ንስምዓዮ ስለ ኩሉ እግዚአብሔር ምስጋና ይብፅሓዮ ሰላም ከመይ ሓዲርኩም ከመይ ኣርፊድኩም ሽም እግዚአብሔር ተመስገነ ይኹን ሓንቲ ሓድሽ ነገር ተማሂረ ሎሚ ኣቦይ ቀሺ በኣምሓርኛ ክእል እዩ ኣብቲ መወዳእታ ጥራይ ከኛሉ ኢሉ ማሕፋዕ ኣቢልዋ እምበር ፅቡቅ ከይዱ ኣሎ ክንምህሮ ኢና ድማ ኩልኹም ካብ ተፈላለየ ቤተ ክርስቲያን ካብ ተፈላለየ ዓድታት ዝመጻኹም ምሳና ድማ ትማሊ ኣብ ዋዜማ ሎሚ ድማ ኣብ ንግደት ጽባሕ ድማ ኣብ ቅዳሴ ምሳና ትውዕሉ ንኩልኹም እንኳዕ ደሓን መጻኹም ነዚኦም ሰብ ገዛ ድማ ነዚኦም ኩሎም ኣጋይሽ አንጊድኩም ጽቡቅ ጌርኩም ተቐቢልኩም ሕቹን ድማ ጽቡቅ ጌርና ክንሕዞም ስለ ትገብሩ ከመስግነኩም ደሊ እንኳዕ ደሓን መጻኹም ቁርብ እቲ ዝኣተወ ክዛረብ መጀመርያ ኣብ ናይ ቨርጂንያ ሃመረኖኽ ኪዳነ ምህረት ቤተ ክርስቲያን ሞባይሎም 2200 ኣታዊ ገይሮም እናለዉ ኩሉ መዓልቲ ክትውሕድ ከለኻ ትብርጢዕኻ መስለኒ ውሕዳት ከለዉ ኩሉ መዓልቲ ግን እሶም ሒዞሞ ዝመፁ ክርኢ ከለኹ ሓፍር ይቐኒየልና ከምኡ ድማ ሓዋትና ካብ ቦልቲሞር መርሶ ሃመር ኣቡነ እንድርያስ ቤተ ክርስቲያን ከምኡ መባኢሎም 3550 ዶላር ሒዞም እንዳመፅኦም ኣለዉ ይቐኒየልና ከምኡውን ሓንቲ ሓፍትና ናይ መብፃዕ ኢላ 100 ዶላር ሓንቲ ደ ናይ መብፃዕ ኢለን 50 ዶላር ሓደ ሓውና ሞባኢሉ 50 ዶላር ሓንቲ ኣደ ሞባኢላ 100 ዶላር ሂበናምና ኣለዉ ንኩሎም ድማ ከነመስግኖም ደሊ ሎሚ ብዙሕ ሰብ ስለ ዘሎ እዚኦም ኣብ ቤተ ክርስቲያን ዝዋስኡ ዘለዉ ደቅና ኣብ ቤተ ክርስቲያን እንታይ ይገብሩ ከም ዘለዉ ቁርብ ክሕብረኩም ደልየ እሶም ክሰምዑኒ ድማ ብእንግሊሽ ክገብሩ እየ so the youth activities that's happening in the church every week one of them is the Bible study that happens every Friday 6 to 8 p.m. This is initiated run by our youth with guidance from our fathers and you're always very welcome to join us. I'm sure a lot of you already joined, but those of you who are either online or have not heard about this, please do join us. In addition, we have started the English liturgy. This is happening every other Sunday in the Dagga Salam, and all are welcome.
The only reminder is please try and come at 6 a.m. and not at 8 or 9 because a lot of the liturgy will be done by then. For those of you who are out of state, we also have started live streaming the English service in addition to having the regular service in the Dagga Salam. You'll find that we have now 2 YouTube channels, and the English service is also being broadcast every other weekend when it happens inside the church. So please do follow us if you're on state. If you're on state, please come and join us. We have an Instagram account. All what I've said is on the Instagram account. So you can take this or find us at Medhani Alam DC, and we should be able to join us and announce and follow all our announcements. መወዳእታ ሎሚ ከመይ ትመደብ ዘሎ ኣብ ደገ ሰላም ኩልኩም ኣጋይሽ ካብ ቤተክርስትያን መድሃኒ ዓለም ዘይኮንኩም ኣብቲ ዓበ ደገ ሰላም ኮፍ መበሊ ቀሪብናልኩም ኣለና ነቲኦም ደቅና ደቂ መድሃኒ ዓለም ድማ ኣብ ቴንት ቀሪብናልኩም ኣለና for the youth we have classes 126 and 106 ready so as soon after we're done with all the service here please go through that side entrance so that everybody will be serviced ብተወሳኺ እቲኦም ኣቦታት ኣትዮም ጸሎት ስካብ ዝገብሩ ኩልና ኮፍ ኢልና ክንጽበዮም ኢና ዳሕራይ ጸሎት ምስ ተገብረ በብሰዲያኹም እንዳመጻና ተሱ ክንብለኩም ኢና እሞ ከምቲ ልሙድ ብስነ ስርዓት ንገብሮ ሎሚ እውን ብስነ ስርዓት ጌርና ክንሕልፎ ከዘኻኽረኩም ይፈቱ ይቐኒለይ هراي مو أدنو نخنبل كلنا حف نبل ምናልባት ዘይፀዋዕኽዎ ዝረሳዕኽዎ እንድሕር ሃልዩ ድማ ይቕረታ ጌጋ ይባዕልኹም ኣርምዎ አርስትከሙ ቅድመ እግዚአብሔር አምላክነ በይደ ገብሮ ካህን ነገስታት መኳንንትን ዝተባሉ ካህናትን ምእመናንን ናብዛ ቅዱስ ቤተክርስቲያን ምጽኣትኩም ዝታተርኩም ዝጸልዩኩም ነቢያትና ኢየሱስ ክርስቶስ ቅዱስ ናወት መላእክቱም ክቡር ቅዱስ ሰሪያኩም ተፈታችሁም ተስጋማችሁም እንተ ስጋ ወስጋ መለኮትን ተደረጉ ስርዓት ኢየሱስ ክርስቶስ ወደ እግዚአብሔር ቤተ ሰራዊት ድምፅት ማርያም ድንግልና ሕሊና ድንግልና ስጋ ወሚዳጋ ዝሓለፈ ይምሃር ምስመ ጽባሕ ዘላ اليوم
ክቡር ደሙ ዝሃበና ብሩህ እዩ ፀግ ኢየሱስ ክርስቶስ በሰላም በለኒ መሃርኩከ በለኒ መሃርኩከ በእንተ በለኒ መሃርኩከ በለኒ መሃርኩከ በእንተ እስመ አልቦ ዘእንበሌከ ቃለ መድኃኒዓለም መሃርኩከ በእንተ በለኒ መሃርኩከ በለኒ መሃርኩከ
መድኃኒም እስመ አልቦ መርካለ መድኃኒም ዋይ በለኒ Go ahead, go. ቃለ
መድኃኔ እስመ አልቦ እንበሌከ ዘየምየር ዓለም መድኃኔ ዓለም እሙ ለመድኃኔ ዓለም ለመድኃኔ
ዓለም ይቃወም ለመድኃኔ ዓለም ለመድኃኔ ዓለም ይቃወም መድኃኔ ዓለም ለመድኃኔ ዓለም ይቃወም ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቃወሙ ለመድኃኔ ለመድኃኔ ዓለም ይቃወሙ ለመድኃኔ ዓለም ለመድኃኔ ዓለም ይቃወሙ መድኃኔ ሰራዊተ መላእክቲሁ ለመድኃኔ ለመድኃኔ ዓለም ይቃወሙ ለመድኃኔ ዓለም ለመድኃኔ ዓለም ይቃወሙ ለመድኃኔ ለመድኃኔ ዓለም ይቃወሙ ለመድኃኔ ዓለም ለመድኃኔ ዓለም መላእክቲሁ ሰራዊት መላእክቲሁ ለመድኃኔ ለመድኃኔ ዓለም ይቃወሙ ለመድኃኔ ዓለም ለመድኃኔ ዓለም ይቃወሙ መድኃኔ ዓለም ለመድኃኔ ዓለም ይቃወሙ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቃወሙ ለመድኃኔ ዓለም ለመድኃኔ ዓለም ይቃወሙ ዓለም ለመድኃኔ ዓለም ይቃወሙ ዓለም ነፋቶ ጸጳጦ ዘሲና ጽል ጸናጽል ጸናጽል ለአሮን ካህን ጸናጽል ጸናጽል
ታቦት በውስቴታ ኦሪት በውስቴታ ውቱረ ይጨልልዋ በወርቅ ውቱረ ይጨልልዋ በወርቅ ይጨልልዋ ውቱረ ይጨልልዋ በወርቅ ውቱረ ይጨልልዋ በወርቅ ይጨልልዋ ታቦት በውስቴታ ኦሪት በውስቴታ ታቦት በውስቴታ ኦሪት በውስቴታ ውቱረ ይጨልልዋ በወርቅ ውቱረ ይጨልልዋ በወርቅ ይከልልዋ ውጡረ ይከልልዋ በወርቅ ኦሪት የብፅሓና ጎይታ የብፅሓና ጎይታ ከምዚ ንዓመታ ንዓመታ ከምዚ እዋን የብፅሓና ጎይታ ንዓመታ ከምዚ እዋን የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዚ ንዓመታ የብፅሓና ጎይታ የብፅሓና ጎይታ ከምዚ ንዓመታ ንዓመታ ከምዚ ሓና ንዓመታ የብፅሓናን የብፅሓና ጎይታ የብፅሓና ጎይታ የብፅሓና ጎይታ ከምዚ ንዓመታ የብፅሓና ጎይታ የብፅሓና ጎይታ ከምዚ ሰራዊተ
Thank you. Yeah, as I think I know he's from the. Probably the first. Can you sit? وين يسقط؟ عرفتي زي الحكايه دي؟ ها؟ عرفتي زي يسقطوا فرانا ولا اسمع؟ عاوز مرة. Something specific. One, two, and three. 1, 2, and 3. Last one, last one, last one. The last one. Yeah, I took it's a pretty good. You'll see like other times or like okay, I maybe just give that picture. I don't even
ውስቴታ ታቦት በውስቴታ ኦሪት በውስጥ يكللوا بورك يكللوا يكللوا بورك يكللوا يكللوا رجع Getting photos. يكللوا بورك يكللوا وستة تابوت بوستة أريد بوستة وستة تابوت بوستة أريد بوستة يكللوا بورك يكللوا يكللوا بورك يكللوا يكللوا بورك يكللوا يكللوا بورك يكللوا وستة تابوت بوستة أريد بوستة Smell like bad. You can't in the wild, but you can't in the wild, you can't in the wild, but they're done, they're dismissed. You can't in the wild, but you can't in the wild, you can't in the wild, but you can't in the wild. وستة تعبت أريد بوستة وستة بوستة أريد بوستة يكللوا بورك يكللوا يكللوا بورك Did he get the? Did he see me getting the mic for nothing? Ivan. على في ذات سايتنا كبوري في زوانا في زوانا أكو بورك على في ذات سايتنا Aku berwargi ala fi sayatana Aku berwargi ala fi sayatana Aku berwargi ala fi sayatana Dadamu kebore bezawana Kebore bezawana
አቶ በወርቅ ኃላፊ ዘተሳየተነ አቶ በወርቅ ኃላፊ ዘተሳየተነ አቶ በወርቅ ኃላፊ ዘተሳየተነ አቶ በወርቅ ኃላፊ ዘተሳየተነ በደሙ በዲውልና በደሙ ክቡርን ኢጆልና ብሓላፊ ወርቂ ኮነን ተሳየጠና ብሓላፊ ወርቂ ኮነን ተሳየጠና ብሓላፊ ወርቂ ኮነን ተሳየጠና ብሓላፊ ወርቂ ኮነን ተሳየጠና በደሙ ክቡር ኃላፊ ወርቂ ኮነ ተሳየጠና ኃላፊ ወርቂ ኮነ ተሳየጠና ኃላፊ ወርቂ ኮነ ተሳየጠና ተወከብ ጸሎትነ ወስእለትነ ውስተ ኖሃ ሰማይ ተወከብ ጸሎቶሙ ወስእለቶሙ ሰማይ ውስተ ኖሃ ሰማይ ውስተ ኖሃ ሰማይ መድኃኒ ዓለም ውስተ ኖሃ ሰማይ ሰማይ ተወረፀ ጸሎቶሙ ለአግብርቲከ ወለአዕማቲከ ተወከብ ጸሎቶሙ ለአግብርቲከ ወለአዕማቲከ ለጻምዕ ወመጹ ጽርሐ መቅደስከ መድኃኔ ዓለም ለጻምዕ ወመጹ ጽርሐ መቅደስከ መድኃኔ ዓለም ለጻምዕ ወመጹ ጽርሐ ለአግብርቲከ ወለአዕማቲከ ጸሎቶሙ ለአግብርቲከ ወለአዕማቲከ ለጻምዕ ወመጹ ጽርሐ መቅደስከ መድኃኔ ዓለም ለጻምዕ ወመጹ ጽርሐ መቅደስከ መድኃኔ ዓለም ወመጹ ጽርሐ መቅደስከ መድኃኔ ዓለም ለጻምዕ ወመጹ ጽርሐ መቅደስከ መድኃኔ ዓለም መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መድኃኒት ዕፀ ሕይወት ዝንቱ ውእቱ መስቀል ዝንቱ ውእቱ መስቀል ዝንቱ ውእቱ መስቀል መድኃኒት
መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን ወሃቢ ሰላም መድኃኔዓለም መስቀል ብርሃን ለእለነ አምን ወሃቢ ሰላም መድኃኔዓለም መስቀል መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መሰረተ Just do it, take the fun now. አቤት ሰላም መድኃኔዓለም መስቀል Just to be at the left. ወሃቢ ሰላም መድኃኔዓለም Right now. ንዜኑ ንዜኑ ዘአምላክነ ሂሩተ ትሕትና ወየዋሃ ንዜኑ ንዜኑ ዘአምላክነ ሂሩተ ትሕትና ወየዋሃ ዘተአገሰ በእንተ አፍቅሮተ ሰብ ዘተአገሰ በእንተ አፍቅሮተ ሰብ ንዜኑ ዘአምላክነ ሂሩተ ትሕትና ወየዋሃ ንዜኑ ሂሩተ ትሕትና ወየዋሃ ዘተአገሰ ተአፍቅሮተ ሰብ ዘተአገሰ ትሕትና ወየዋሃ ትሕትና ወየዋሃ ዘተአገሰ ተአፍቅሮተ ሰብ ንዜኑ ዘአምላክነ ትሕትና ወየዋሃ ንዜኑ ትሕትና ወየዋሃ ዘተአገሰ በእንተ አፍቅሮተ ሰብ ተአገሰ በእንተ በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ወመንፈስ ቅዱስ ኃይለ መስቀሉ ይትመረጎዝ ኃይለ መስቀሉ ይትመረጎዝ ኃይለ መስቀሉ ይትመረጎዝ ኃይለ መስቀሉ ይትመረጎዝ በስመ አብ ወወልድ ወመንፈስ ቅዱስ በስመ አብ ወወልድ ወመንፈስ ቅዱስ it's መለኮት ኃይለ መስቀሉ መለኮት ኃይለ መስቀሉ መለኮት ኃይለ መስቀሉ መለኮት
ومنفس ቅዱስ በስመ አብ ወወልድ ወመንፈስ ቅዱስ ኃይለ መስቀሉ ኃይለ መስቀሉ ይትመረኮዝ ይትመረኮዝ ኃይለ መስቀሉ ይትመረኮዝ በስመ አብ ወወልድ ወመንፈስ ቅዱስ በስመ አብ ወመንፈስ ቅዱስ ኃይለ መስቀሉ ይትመረኮዝ ኃይለ መስቀሉ ይትመረኮዝ ኃይለ መስቀሉ ይትመረኮዝ ኃይለ መስቀሉ ይትመረኮዝ መድኃኒዓለም አድኅኖና ብዘይስውቃሉ መድኃኒዓለም አድኅኖና ብዘይስውቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይስውቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይስውቃሉ መድኃኒዓለም አድኅኖና ብዘይስውቃሉ መድኃኒዓለም አድኅኖና ብዘይስውቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይስውቃሉ ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይስውቃሉ መድኃኒዓለም አድኅኖና ብዘይስውቃሉ መድኃኒዓለም አድኅኖና ብዘይስውቃሉ ደስ ይበለና ደስ ይበለና ደስ ይበለና ደስ ይበለና እልል በሉ እልል በሉ አድኅኖና ብዘይስውቃሉ ወሪዶ መስቀሉ ወሪዶ መስቀሉ መስቀሉ አብርሃ ለኩሉ መስቀሉ ለኩሉ ዓለም መስቀሉ አብርሃ መስቀሉ ለኩሉ ዓለም ወሪዶ መስቀሉ ወሪዶ መስቀሉ መስቀሉ አብርሃ ለኩሉ መስቀሉ ለኩሉ ዓለም መስቀሉ ለኩሉ ዓለም ወሪዶ መስቀሉ ወሪዶ መስቀሉ ለኩሉ መስቀሉ ለኩሉ መስቀሉ አብርሃ ለኩሉ መስቀሉ ለኩሉ ዓለም ወሪዶ መስቀሉ ወሪዶ መስቀሉ አብርሃ ለኩሉ መስቀሉ ለኩሉ ዓለም መስቀሉ አብርሃ ለኩሉ መስቀሉ ለኩሉ ዓለም ወሪዶ መስቀሉ ወሪዶ መስቀሉ መስቀሉ አብርሃ ለኩሉ መስቀሉ ለኩሉ ዓለም መስቀሉ